ረድኤት ክፈለና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና። ስምካ ይቀደስ፣ መንግስትኻ ትምፃእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብሩኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ ወመድኃኒነ ኢየሱስ ክርስቶስ። ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። ኣንትሙ አበየ ካህናት ወአበየ ዲያቆናት ቁርባን ሳይርጉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየኒ ስብልዋን ሰማያት። እግዚኦ መሐረነ ክርስቶስ ዝበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣቡን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ ዝበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ናይ ምስጋና ጸሎት። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታናን ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን ይሓልውናን ኣቕሪብናን ተቐቢልናን ተማዕቕብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብፂሑና እዩ። ሕጂ በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ልዕሊ ኩሉ ግብሪ ምእንቲ ኩሉ ግብሪ ናብ ውሽጢ ኩሉ ግብሪ ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና፣ ኣብ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ፣ ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ከምኡ ካብ ኩሉ ክፉእ ኣድሕነና ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ወኣምላከ ምሳልከ ናይ ንስሓ መዝሙር መዝሙር 51። ወኣምላከ ምሳልከ መሐረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኰንካ እትርከብ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ሓብኡ እንጦም መሃረኒ። ምእንቲ ክጸሪ ሱስ ምዕዛ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካ ናይ ኣዕጽምቲ ሕጎሳ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ወኣምላክ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላክ ኣምላክ ምድሓነይ ካብ ዕዳ ደማ ናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታየ ኣፈይ ምስጋና ክነግስ ከናፍረይ ክፈት። መስዋእቲ ባህ ኣብለካኒ፣ እንተዘይኮነስ መቕረብኩልካ ነይረ። መስዋእቲ ምቕራብ ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላክ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰዊእኻ ኣርሑ ክቐርቡልካ እዮም። ሃሌ ሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። መዝሙር 130፣ ኣቦና በቀሽ ወልደ ትንሳኤ። መዝሙር 131፣ መድሃኔ ዓለም ኢልኩም ኣቲኹም ዘለኹም፣ ወይ ኣቦይ ዶክተር ጽጋብ። መዝሙር 132 ኣቦና ኣቤ ቀሺ ወልደ ትንሳኤ። ክንደይ? መዝሙር 132። 32። እወ። መዝሙር 133 ኣቦይ ዶክተር ጽጋብ። መዝሙር 137 ኣዴና ኤልሳቤጥ። መዝሙር 138 ኣቦና ኣቤ ቀሺ ወልደ ትንሳኤ። መዝሙር 141 ዶክተር ጽጋብ፣ ማለት መድኃኔ ዓለም ኢልኩም ኣቲኹም ዘለኹም። መዝሙር 142 ከኣ ናባይ። መዝሙር 146 ዶክተር ጽጋብ። መዝሙር 147 ኣዴና ኤልሳቤጥ። መዝሙር 48 ከኣ ናባይ። ሃሌሉያ፣ ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለዓለመ ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን፣ መሳፍንትን ኩላትኩም ፈረድቲ ምድርን፣ ኣጉባዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ፣ ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ፣ ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት ኣዴና ኤልሳቤጥ። ኦይ፣ እስከ ሓንሳብ። እሺ። ስማዕ ዶ ኣለኹ ሕጂ? እወ፣ ስማዕ ኣሎ፣ ስማዕ ኣሎ ኣዴና። ኣራይ። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍስየ ገና ኣብ መሬት ትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን። ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማህፀኒ። ስብሓት ንኣብን ንወልድን መንፈስ ቅዱስን ይኹን። ቃለ ህይወት የስምዓልና። ኣሜን። መድኃኔ ዓለም ኢልኩም ኣቲኹም ዘለኹም መዋእል ሰብ ዘይውዳእ። ሙሉእ እየ። ወይ መርጌታ። ሕራይ ሙሉእ እየ። ጽቡቕ። ኦኬ። መዋእል ሰብ ዘይውዳእ። እዚ ዓለም እዚ ኸዓ ንዘለኣለም ክንነብር እንተዝኸውንሲ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕ ኣካይዳኽን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛ ከዳዕን ስጋ ከለኺ እንታይ እዩ እትህብዮም መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቃዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናቋዕኹ ኣምላኽ ከዓ ንዓ ኣነ ገበነይ እየ እሞ፣ ገበነኛ እየ እሞ ይቕረ በለለይ ይብል ኣለኹ። ይዘኒ ወዘልፈኒ ወለዓለም ዓለም ኣሜን። ኣሜን። ቃለ ህይወት የስምዓልና። ካልኣይ መድኃኔ ዓለም ኢልኩም ኣቲኹም ዘለኹም ወይ ዶክተር ጽጋብ፣ ኦ ንጽህቲ ድንግል። መድኃኔ ዓለም ኢልኩም ኣቲኹም ዘለኹም ዶክተር ጽጋብ። ሕራይ ጴጥሮስ ፋሚሊ፣ ኦ ንጽህቲ ድንግል። ኣሎ። ኦ ንጽህቲ፣ ቃለ ህይወት የስምዓና መምህር ጌታ። ቃለ ህይወት የስምዓና። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርጊሕኪ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለውታ ኣዝዩ ሃለውታ ጠፊእዎ ኣሎ እሞ፣ ናብ ጸሎትናን ምንቕቓሕን ኣባግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታይ ኢየሱስ ክርስቶስ ተስፋይ ኢኺ። ኣሜን። ቃለ ህይወት የስምዓልና። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም ትነብር ዘሎኻን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ብጸጽባሕ ሓቅነትካ ድማ ለይተ ለይቲ እዘንቱ። ውዳሴ ስሉስ ቅዱስ። ህይወት ሃብትና። Okay, thank you. ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ዮርዳኖስ ዝተጠመቐ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውትን ኣብ ሳልሰይቲ መዓልቲ ካብ ምዉታን ዝተንስአ፣ ብምስጋና ብኽብሪ ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋን ምዉትን ክፈርድ ከም ብሓድሽ ክመጽእ እሞ፣ ኦ ጐይታ መሓረና። ምስጋናን ንኣብ ወልድ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና፣ ኦ ጐይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማንና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቃለ ህይወት የስምዓልና። ኣዴና ኤልሳቤጥ፣ ምስጋና ንቅድስቲ ድንግል ማርያም። ምስጋና ንቅድስቲ ድንግል ማርያም። ይስማዕ ዶ ኣለኹ? ሄሎ። ይስማዕ ኣሎ። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና የሱስ ክርስቶስ ዝተኣመነት ኣማላዲት ሓጢኣተኛ ምእንቲ ክሓድገልና ተዘከርና። ሓጢኣትና ምእንቲ ክሓድገልና ተዘከርና። ቃለ ህይወት፣ ቃለ ህይወት የስምዓልና። ህይወት እና። 93 72 መወዳእታ ቴሌፎን ኣቲኹም ዘለኹም፣ 93 72 መእተዊ ጸሎተ ሃይማኖት። ንቴሌፎን መወዳእታ 93 72 ኣቲኹም ዘለኹም። ኣቦ መርጌታ፣ ኣነ ሕጂ ኣትየ ግን ንሳ ኣይኮነትን ቴሌፎነይ። እሳ በታ ናይ መወዳእታ ዝጀመርኩ እሳ ጽቡቕ ኣላ። ኦኬ፣ ሞክድ። ኦኬ፣ ሓራይ እሺ። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ክብሪ ንዓኻ ይኹን። ንስኻ ንሃዋርያት መጎሶም፣ ንሰማእታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጢኣትን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ ምሓረና፣ ኦ ጎይታ ምሓረና፣ ኦ ጎይታ ባርኸና። ኣሜን። ኣሜን። ቃለ ህይወት የስምዓልና። ኣሜን። ሳሙኤል ወልደኣብ፣ ጸሎተ ሃይማኖት። ንኹሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረት ምስኡ ህልው ዝኾነ ወልድ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለቢሱ ሰብ ኮነ። ሰብ ኮይኑ ድማ ኣብ ዘመነ ጴንጤናዊ ጲላጦስ ምእንታና ተሰቕለ። ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ምዉታት ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ድማ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን፣ ምስ ኣብን ወልድን ንሰግደሉን ነመስግኖን። ንሱ ብነቢያት ሓዲሩ ዝተዛረበ እዩ። ልዕሊ ኩሉ ብዝኾነት ብናይ ሃዋርያት ጉባኤ ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት እውን ንኣምን። ትንሳኤ ሙታን ንዘለኣለም ዓለም ዝመጽእ ህይወት ተስፋ ንገብር። ኣሜን። ጎይታ ጸሎትና ሰሚዕካ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪዳነስ ኣይፎን፣ ቅዱስ ቅዱስ። ሕራይ። እሺ። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ጎይታ ሰራዊት፣ ሰማይን ምድርን ብኽብርኻን ብልግስናኻን ምሉኣት እየን። ኦ ንኹሉ ትመልክ እግዚኣብሔር ኣቦ መሓረና። ኦ ጎይታ ሰራዊት፣ ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርና ጭንቀትና ብዘይካካ ረዳኢ የብልናን። ኦ ኣምላኽ ኣባና ሕደር። ንበደልና ይቕርታ ምሕረትን ግበረልና። እቲ ብድልየትናን ብዘይ ድልየትናን ዝገበርናዮ፣ እቲ ብፍላጥን ብዘይ ፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ኣሜን። በከመ ምሕረትከ ኣምላክነ ወአኮ በከመ አበሳነ፣ በከመ ምሕረትከ ኣምላክነ ወአኮ በከመ አበሳነ፣ በከመ ምሕረትከ ኣምላክነ ወአኮ በከመ አበሳነ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብሪ ውዳሴ ግርማን ዘሎካ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኣብ ነፍሲ ወከፍ ሰዓትን ግዜን ኣብ ሰማያትን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ንርሕሩሕ ነቶም ኣነ ዝቐዳማዮም ሓጢኣተኛታትን ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልመናና ተቐበል። ህይወትና ቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቀብ ብቅዱሳን መላእክትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና፣ ኦ ጎይታ፣ ብምስጋና ከምዚ ኢልና ክንጽሊ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ኣሜን። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን እትህቦ ናይ ሰሉስ ጸሎተ ሰርክን ከምኡ እውን ምስጢራተ ቤተ ክርስቲያን ብኣካል ኮነ ኣብ ዘዘለኹሞ ኣብ ኩሉ ኩርናዓት ዓለም ኮንኩም ትከታተልዎ ዘለኹም፣ ካብቲ ዝተፈላለናሉ ግዜ ክሳብ ሰዓት እዚ ብደሓነ ሰላም ዓቂቡ ንምርኻብ ዘብቅዓና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጻሓዮ። በዚ ሰዓት እዚ ንኹሎም ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንዓና ንኹላህና ከኣ ዘስተውዕል ኣእምሮ ሂቡ እግዚኣብሔር መወዳእታና የጸብቐልና። ከም ፍቓድ እግዚኣብሔር ኣብ ዝሓለፈ ሰሉስ ዝጀመርናዮ መበል 11 መወዳእታን ዝኾነ ምስጢረ ሜሮን፣ ምስጢረ ሜሮን ከኣ ምስ መንፈስ ቅዱስ ዝተሓሓዝ ምስጢር ምዃኑ፣ መንፈስ ቅዱስ ከኣ ሓደ ኣካል ካብ ቅድስት ስላሴ፣ ኣብ መሰረተ እምነትና ብዛዕባ ሓድነትን ሰለስትነትን ናይ እግዚኣብሔር፣ ብዛዕባ ፍጹም ኣምላኽነትን ፍጹም ተሰጋውነትን ሰብኣውነትን ናይ ጎይታና የሱስ ክርስቶስ ኩሉ እምነትና ኣብዚ መሰረት እዚ ዝተቐመጠ እዩ። በዚ ምኽንያት እዚ ናይ መንፈስ ቅዱስ ዝምልከት ቤተ ክርስቲያን በቲ ጎይታ የሱስ ክርስቶስ ዝሰርዖ እናኸደት ኮላ እዚ ርእሲ እዚ ግን ካብ መቅደንዮስ ዝተባህለ ሊቀ ጳጳሳት ኣብ ቤተክርስትያን ዝነበረ ካብኡ ከም ዝመጸ ንመጀመርያ ግዜ እሱ ኸዓ መንፈስ ቅዱስ ህጹጽ እዩ ወይ መንፈስ ቅዱስ ፍጡር እዩ ኢሉ እዩ እቲ ክሕደት ኣምጺኡ። ቅድስቲ ቤተክርስትያን ከዓ ጉባኤ ገይራ ነዚ ውሳኔ ዝሃበትሉ እቲ ብመንፈስ ቅዱስ ንኣምን ዝብል እዚ ኣብ ጸሎተ ሃይማኖት ዘሎ ኣብዚ ጉባኤ እዚ ዝተወሰኸ ምዃኑ ኣብ ዝሓለፈ ግዜ ርኢና። መእተዊ ምስ ሓለፍና ኣርባዕተ ንኡሳን ኣርእስቲ ርኢና። መንነት መንፈስ ቅዱስ፣ እቶም መጽሓፍ ዘለኩም፣ ተመሊስና ክንሪኦ ንኽእል ኢና። እቶም መጽሓፍ ዘይብልና ግን መንነት ናይ መንፈስ ቅዱስ ዘይምፍላጥ መንነት ናይ እግዚኣብሔር ዘይምፍላጥ እዩ። ንእግዚኣብሔር ከዓ መንነቱ ከይፈለጥካ ከተምልኾ ወይ ክትእዘዞ ቀሊል ነገር ኣይኮነን። ስለዚ እንታይ ኢና ርኢና? ኣብዚ 11.1 መንነት መንፈስ ቅዱስ። ስለዚ ንረኣዮ እቶም ዝነበርና እሞ መንነት መንፈስ ቅዱስ እንታይ እዩ? እንታይ እንታይ ኢና ርኢና? ተመሊስና ኩላህና ንሪኦ። 11.1.1 ኣካላውነት መንፈስ ቅዱስ። 11.2 ኣምላኽነት መንፈስ ቅዱስ። መንፈስ ቅዱስ ኣምላኽ እዩ፣ ኣካል ቅድስት ስላሴ እዩ ክንብል ከለና መጽሓፍ ቅዱስ ብኸመይ ኣቐሚጥዎ፣ ብኸመይ ኣብ ቤተክርስትያን ነቲ ጥቕስታት ተጠቒማትሉ እዩ። ራብዓይ ንኡስ ኣርእስቲ 11.3 መለኮታዊ ባህርያት። መለኮታዊ ባህርያት ናይ መንፈስ ቅዱስ እንታይ እዩ? ስለዚ እቶም ዘይነበርና እዚ እዩ ነይሩ፣ ተመሊስና ክንሪኦ። እቶም ዝነበርና ከዓ፣ ካልኣይ ግዜ ሕልፍ ኢልና ኣብ ሕሊናና ክንስንዶ እግዚኣብሔር ይደግፈና። ስለዚ፣ ኣብዛ ቅድስቲ ምሸት ከም ፍቓድ እግዚኣብሔር 11.3.1 መንፈስ ቅዱስ ዝተገልጸሎም ምሳሌታት ካብዚ ክንጅምር ኢና ንሎማዓንቲ ማለት እዩ። ራእይ ስለ ቃላቱ እግዚኣብሔር ዝተመስገነ ይኹን። ይረአ ክህሉ ተስፋ ገብር። 11.3.1 መንፈስ ቅዱስ ዝግለጸሎም ምሳሌታት። ንዓና ንኽርድኣና ምስ ዓቕምና ዝኸይድ ብብዙሕ መገዲ ይግለጽ። ሕራይ የቐንየልና ኣቦና። መጽሓፍ ሒዝኩም ዘለኹም ኣብ ገጽ 393 ኢና ዘለና። መንፈስ ቅዱስ ዝተገልጸሎም ምሳሌታት። ቁጽሪ 1፣ ልብሲ። ሉቃስ 24:49። ብዙሕ ግዜ ስለ ዝሓለፍናዮ መጽሓፍ ቅዱስ ከም ርዱእ ገይሩ እዩ። ስለዚ ስለምንታይ እዩ ከም ልብሲ ተጠቒሙ ዘሎ? ናብታ ጥቕሲ ኸይድና ምስ ኣንበብናያ ዝያዳ ክትበርሃልና። ምኽንያቱ ካብ ላዕሊ ሓይሊ ክሳብ እትለብሱ ኣብ ከተማ ኢየሩሳሌም ጽንሑ እያ ትብል። ተስፋ ኣቦይ ክሰደልኩም እየ፣ ካብ ላዕሊ ሓይሊ መንፈስ ቅዱስ ክሳብ እትለብሱ። ስለዚ ከምቲ ክዳን ንኹሉ ኣካላትና፣ ንኹሉ ዕርቃንና ዝሽፍን፣ ንመንፈስ ቅዱስ ምስ ለበስናዮ ኸዓ ንኹሉ ድኻምና፣ ንኹሉ ጉድለትና፣ ሸፊኑ ብንስሓ ኣብ ህይወት ስለ ዘብጽሕ ብልብሲ ኢሉ። ካልኣይ ዕርቡን፣ ካልኣይ ቆሮንቶስ 11፣ ምዕራፍ 1 ቁጽሪ 21 22፣ 5 ምዕራፍ 5 ቁጽሪ፣ ኤፌሶን 1:13 14። ዕርቡን፣ ዕርቡን ማለት ብፍላይ እቶም ኣብ ዓዲ ነዊሕ ግዜ ዘሕለፍኩም ኣብ ገጠራት ትፈልጥዎ ኢኹም። ኣብ ዕዳጋ ሃገርና ማል ይኹን ካልእ ነገር ዕርቡን እንተ ደኣ ከፊልካሉ ናትካ እዩ ማለት እዩ። ስለዚ እቲ ዋና ዕርቡን ዝተቐበለ ዋና ነቲ ንብረት ክሸጦ ይኹን ክልውጦ ይኹን ዝኾነ ክገብሮ መሰል የብሉን። ምኽንያቱ እንታይ ተኸፊልዎ እዩ? ዕርቡን ተኸፊልዎ እዩ። ስለዚ ዕርቡን መንፈስ ቅዱስ ተቐቢልኩም ኢኹም እዩ ዝብል ኣብዚ። ስለዚ በቲ ናይ ሕሊና ሕጊ ቅዱሳን ወለድና ዝጥቀምሉ ናይ ሕሊና ስርዓት ዕርቡን ዝኸፈለ ሰብ ብዝኾነ ይኹን ምኽንያት እቲ ንብረት ክሳብ ነቲ ዝጎደለ መሊኡ ዝወስዶ እቲ ዋና ክትንክፎ ኣይክእልን እዩ። ስለዚ መናፍስቲ እከይ ኣጋንንቲ ንኸይትንክፉና እንታይ ተኸፊሉልና? ዕርቡን ተኸፊሉልና እዩ። ሳልሳይ ብርግቢት ወይ ብርግቢ ይምሰል። ማቴዎስ 3:16፣ ዮሃንስ 1:32። እዚ ንዝክሮ ኢና። እንሆ ኸዓ መንፈስ ቅዱስ በምሳል ርግቢ ኣብ ባሕሪ ዮርዳኖስ ኣብ ልዕሊ ጎይታ ኢየሱስ ክርስቶስ ዓለበ ዝብል ኣሎ እዩ። ራብዓይ ሓዊ፣ ግብረ ሃዋርያት 2:3ን 4ን። ጸጋ መንፈስ ቅዱስ ኣብ ዝተቐበልሉ ግዜ ከም ተመቓቐለ ሓዊ ኣብኣቶም ክሓድር ከሎ፣ ምስኣቶም ክወሃድ ከሎ እዮም ዝርእይዎ። መንፈስ ቅዱስ ብሓዊ ይመሰል። ሓሙሻይ ዘይቲ ወይ ቅብኣት፣ ቀዳማይ ሳሙኤል 16:13፣ ሉቃስ 4:18፣ ካልእ ብዙሕ ጥቕስታት ኣሎ። ሻዱሻይ ማሕተም፣ ካልኣይ ቆሮንቶስ ምዕራፍ 1 ቁጽሪ 21ን 22ን፣ ብመንፈስ ቅዱስ፣ ብመንፈስ ኣምላኽ ተሓቲምኩም ኢኹም እዩ ዝብል። ከምኡውን ተወሳኺ ጥቕስታት ኤፌሶን 1:13፣ ኤፌሶን 4:30። ሻውዓይ ማይ፣ ብማይ ይምሰል መንፈስ ቅዱስ። ዮሃንስ 7:37 ክሳብ 39፣ ዮሃንስ 4:11። ኢሳያስ 32:15፣ ኢሳያስ 44 ቁጽሪ 3ን 4ን። ሻሙናይ ነፋስ፣ ዮሃንስ 3:8፣ ግብረ ሃዋርያት 2:10፣ ካብ 1 ክሳብ 4። ንፋስ ናብ ዝደለዮ ይነፍስ፣ ደሃዩ ኸዓ ትሰምዕ፣ ካበይ ከም ዝመጽእ ናበይ እውን ከም ዝኸይድ ግና ኣይትፈልጥን ኢኻ። እቲ ካብ መንፈስ ቅዱስ ዝተወልደ ዘበለ ድማ ከምኡ እዩ። ዮሃንስ 3:8። ኣብ መበል 50 መዓልቲ ድማ ኩላቶም ሓቢሮም ብሓንሳእ ነበሩ። ብድንገት ከኣ ከም ብርቱዕ ህቦብላ ነፋስ ካብ ሰማይ ደሃይ መጸ። ነታ ኣብኣ ተቐሚጦምዋ ዘለዉ ቤት እውን ንብዘላ መልኣ። እተመቓቐለ ልሳን ሓዊ ዝመስል ድማ ተራእዮም። ኣብ ልዕሊ ነፍሲ ወከፎም ከኣ ተቐመጠ። ኩሎም ድማ መንፈስ ቅዱስ መልኦም። መንፈስ ቅዱስ ክዛረቡ ከም ዝሃቦምን ብኻልእ ቋንቋታት ክዛረቡ ጀመሩ። ግብረ ሃዋርያት 2:1 ክሳብ 4። 11.3.2 መንፈስ ቅዱስ ኣብ ብሉይ ኪዳን። ቀዳማይ ፈጣርን ወሃብ ህይወትን። ኢዮብ 33:4፣ መዝሙር ዳዊት 104 ቁጽሪ 30፣ ሕዝቅኤል 37:14። ካልኣይ ኣጽዋርን ዓቃቢ ህይወትን እዩ። ዘፍጥረት 6:3፣ ኢዮብ 32:8፣ 35:14። ሳልሳይ ንፍቓድ ኣምላኽ ኣብ ዓለም ይፍጽሞ ነይሩ። ኢሳያስ 32:15፣ 34:16፣ ዘካርያስ 4:6። ራብዓይ ንመሳፍንቲ የልዕልን የሐይሎምን። መሳፍንቲ 3:10፣ 6:31፣ 11:29፣ 13:24 ክሳብ 25። ሓሙሻይ ናብ ንስሓ ይድርኽ። መዝሙር ዳዊት 51 ቁጽሪ 1ን 11፣ ኢሳያስ 30 10 ክሳብ 11፣ ዘካርያስ 12 ካብ 10 ክሳብ 14። ሻዱሻይ ካብ ኣምላኽ መልእኽታት የምጽኣሎም ነይሩ። መልእኽቲ ፍርዲ፣ ካልኣይ ዜና መዋዕል 24:20፣ ሕዝቅኤል 11 5 ክሳብ 12፣ ሚክያስ 3:8፣ ዘካርያስ 7:12። መልእኽቲ በረኸትን ምንጋፍን፣ ዘኍልቍ 24:2-9፣ ካልኣይ ሳሙኤል 23:2 ክሳብ 5፣ ብዙሕ ጥቕስታት ኣለዎ እዩ። ሻውዓይ ነባሪ ህልውና ኣምላኽ ኣብ ማእከሎም የረጋግጽ ነይሩ። ዘኍልቍ 27:18፣ ቀዳማይ ሳሙኤል 10:62፣ 16:13። ሻሙናይ ሓይሊ ኣምላኽ የውርደሎምን የዕጥቖምን ነይሩ። መሳፍንቲ 14 ካብ 6 ክሳብ 19፣ 15፣ 14ን 15 ብዙሕ ጥቕስታት ኣለዎ። ታሽዓይ ምርሒት ይህቦም ነይሩ። ቀዳማይ ነገስት 18:12፣ መዝሙር ዳዊት 143 ቁጽሪ 10፣ ኢሳያስ 48:16፣ 63:14። ዓስራይ ፍልጠትን ጥበብን ሞያን ይህቦም ነይሩ። ኣብ ብሉይ ኪዳን ስለ ዝበለ እዩ ነይሩ ዝብል ዘሎ ማለት እዩ። ዘኍልቍ 41:3-8፣ ዘጸኣት 31 ካብ 3 ክሳብ 5፣ ከምኡውን ብዙሕ ጥቕስታት ኣለዎ። 11 ትንቢታት ይህብ ነይሩ እዩ። ነቢያት ክንበዩ እንተ ደኣ ኮይኖም፣ ብድሕሪ ሕጂ ንዝመጽእ ዕላማ ኣምላኽ ክፈልጡ እንተ ደኣ ኮይኖም፣ ብመንፈስ ቅዱስ እዮም ዝፈልጡ። ብመንፈስ ቅዱስ እዮም ከኣ ናብቲ ኣብጽሕዎ ወይ ንገርዎ ዝተባህሉ ህዝብታት ከብጽሑ እዩ። ከምዚ እንተዘይኮይኑ ግን ካብ ካልእ መንፈስ እዩ ማለት እዩ። ዘኍልቍ 24:2 ክሳብ 3፣ ቀዳማይ ሳሙኤል 23:2፣ ብዙሕ ጥቕስታት ኣለዎ። 12 ናብ ግብራዊ ስጉምቲ ይድርኾም ነይሩ እዩ። መሳፍንቲ 13:25፣ 15:14፣ ቀዳማይ ሳሙኤል 11:67። 13 ፍሉይ መለኮታዊ ተመክሮታት ይህብ ነይሩ እዩ። ዘኍልቍ 11:25 ክሳብ 29፣ ቀዳማይ ሳሙኤል 19:19-24፣ ሕዝቅኤል 8:3፣ ሕዝቅኤል 11:24፣ ከምኡ እውን ዮኤል ምዕራፍ 22 ቁጽሪ 28ን 29። ተኣምራት ይፍጽም ነይሩ። ካልኣይ ነገስት 2:13 ክሳብ 16፣ ሕዝቅኤል 8:3፣ ሕዝቅኤል 11:11፣ ሕዝቅኤል 43:5። ነቲ ባርኖስ ኤልያስ ካብኡ ዝወደቐ ኣልዒሉ ኸኣ ተመሊሱ ኣብ ገምገም ዮርዳኖስ ደው በለ። ነቲ ባርኖስ ኤልያስ ካብኡ ዝወደቐ ድማ ወሰዶ። ነቲ ማይ ወቒዑ ኸኣ፣ "እግዚኣብሔር ኣምላኽ ኤልያስከ ንሱ ኣበይ ኣሎ?" በለ። ነቲ ማይ ምስ ወቕዖ ድማ ናብዝን ናብትን ተመቕለ፣ ኤልሳእ ከኣ ተሳገረ። ካልኣይ ነገስት ምዕራፍ 2 13ን 14። ናይ ዝኾነ ካባ ኣብ ባሕሪ እንድሕሪ ኣእቲኻዮ፣ ኣብ ባሕሪ ክዘቕብብ እዩ ወይ በቲ ውሕጅ ክውሰድ እዩ ማለት እዩ። ባርኖስ ኤልያስ ግን ድሕሪ ሞቱ ነዚ ዕዮ እዚ ፈጺማ እዩ። ንሱ ኸኣ፣ "ኪድ ተመለስ፣ ኪድ እትመልስ" ንሱ ኸኣ ኢድ እትመስል ዘርግሐ፣ ሬታ፣ ብጸጉሪ ርእሰይ ድማ ሓዘኒ፣ መንፈስ እውን ኣብ መንጎ ሰማይን ምድርን ኣልዓለኒ። ብራእይ ኣምላኽ ድማ ናብ ኢየሩሳሌም ወሰደኒ። ናብ ውሽጢ ኣጸድ በቲ ንሰሜን ኣቢሉ ዘርኢ ኣፍ ደገ ናብቲ ንቕንኣት ዘለዓዕል ምስሊ ቅንኣት ዝነበሮ ኣምጽኣኒ። ሕዝቅኤል 8:3፣ መንፈስ ሓፍ ኣበለኒ፣ ናብታ ውሽጣዊት ኣጸድ ከኣ ኣእተወኒ፣ እንሆ እውን ክብሪ እግዚኣብሔር ነታ ቤት መልኣ። ሕዝቅኤል 43 ቁጽሪ 5። 11.3.3 ብዛዕባ መንፈስ ቅዱስ ዝተነግሩ ትንቢታት ብሉይ ኪዳን። ቀዳማይ፣ ንመንፈስ ቅዱስ ምስ ክርስቶስ ዘዛምዱ ትንቢታት፣ ኢሳያስ 11 ካብ 1 ክሳብ 2፣ ኢሳያስ 42 ካብ 1 ክሳብ 3፣ ከምኡውን ኢሳያስ 66 ካብ 1 ክሳብ 3። ጸጋ መንፈስ ቅዱስ ንምእመናን ከም ዝወሃብ ዝገልጽ ትንቢት፣ ኢዩኤል ምዕራፍ 2 ቁጽሪ 28፣ 29፣ ግብረ ሃዋርያት 2:16፣ 21። መንፈስ ቅዱስ ኣብ ህይወትን ኣገልግሎትን ናይ ክርስቶስ። መንፈስ ቅዱስ ኣብ ህይወትን ኣገልግሎትን ናይ ክርስቶስ። ቀዳማይ፣ ንዮሃንስ መጥምቕ ከም ጸራግ መገዲ ኣብ ምድላው። ወንጌል ሉቃስ 1:14፣ 17፣ 41፣ 46 ክሳብ 77፣ 31 ካብ 1 ክሳብ 8፣ ብዙሕ ተወሳኺ ጥቕስታት ኣለዉ። መንፈስ ቅዱስ ኣብ ጥንስን ልደትን ናይ ኢየሱስ ክርስቶስ እዩ። ማቴዎስ 1:18፣ 20፣ ሉቃስ 1:35። መንፈስ ቅዱስ ኣብ ጥምቀት ዮሃንስ፣ ማቴዎስ 3:16፣ 17፣ ከምኡውን መወከሲ ተጠቒምና ኣብ ሉቃስን ኣብ ዮሃንስን ሰፊሩ ኣሎ። መንፈስ ቅዱስ ኣብ ፈተና ኢየሱስ፣ ማርቆስ 1:12፣ 13፣ ሉቃስ 4 ካብ 1 ክሳብ 12። መንፈስ ቅዱስ ኣብ ናይ ኢየሱስ ናይ ምስትምሃር ኣገልግሎት፣ ማቴዎስ 12:18፣ ሉቃስ 4:18። መንፈስ ቅዱስ ኣብ ናይ ኢየሱስ ክርስቶስ ኣጋንንቲ ናይ ምውፃእ ኣገልግሎት፣ ማቴዎስ 12:28፣ 32። ሻውዓይ፣ መንፈስ ቅዱስ ኣብ ኣካላውነት ኢየሱስ ክርስቶስ፣ ሉቃስ 4:14፣ ዮሃንስ 10፣ ሉቃስ እንደገና 10:21፣ ዮሃንስ 3:34። መንፈስ ቅዱስ ኣብ ሞት ክርስቶስ፣ ዕብራውያን 9:14። ምዕራፍ 9፣ መንፈስ ቅዱስ ኣብ ትንሳኤ ክርስቶስ፣ ሮሜ 1:4፣ 8:11፣ ቀዳማይ ጴጥሮስ 1:12፣ 3:8። መንፈስ ቅዱስ ድሕሪ ትንሳኤ ክርስቶስ፣ ሉቃስ 24:49፣ ዮሃንስ 7:39፣ 16:17። ቁጽሪ 10፣ መንፈስ ቅዱስ ድሕሪ ትንሳኤ ክርስቶስ፣ ሉቃስ 24:49፣ ዮሃንስ 7:39፣ ከምኡውን ተወሳኺ ብዙሕ ጥቕስታት ኣለዎ። 11፣ ክርስቶስ ባዕሉ እውን ብዛዕባ መንፈስ ቅዱስ ብዙሕ ሓቅታት ገሊጹ እዩ። ማቴዎስ 10:20፣ 12:28፣ 32፣ እዚ እውን ብዙሕ ጥቕስታት ኣለዎ። ናብ ዋዕላ ክወስድኹም፣ ኣብ ቤት ጸሎቶም ድማ ክገርፉኹም እዮም። ንዓኣቶምን ንኣህዛብን ንምስክር ክኸውን ምእንታይ ናብ መኳንንትን ናብ ነገስታትን ክትውሰዱ ኢኹም እሞ፣ ካብ ሰብ ተጠንቀቑ። ኣሕሊፎም ክህቡኹም ከለዉ እንታይ ከም ትዛረቡ በታ ግዜ እቲኣ ክወሃበኩም እዩ እሞ፣ ከመይ ወይስ እንታይ ከም ትዛረቡ ኣይትጨነቑ። መንፈስ ኣቦኹም እዩ ኣባኻትኩም ዝዛረብ እምበር፣ ንስኻትኩም ኣይኮንኩምን እትዛረቡ። ማቴዎስ 10:17፣ 20። መንፈስ ቅዱስ ኣብቲ ፍጹም ኣምላኽ ፍጹም ሰብን ዝኾነ ክርስቶስ ክንድዚ ዝኣክል ግደ ካብ ሃለዎ፣ ኣብዞም ድኹማት ጥቓ ፍጹምነት ዘይንርከብ ሰባት ከ ደኣ እንታይ ዓይነት ኣገዳስነት ኣለዎ ማለት እዩ? እግዚኣብሔር ኣብ ዘበን ብሉይ ኪዳን ኮነ ኣብ ህይወትን ኣገልግሎትን ናይ ኢየሱስ ክርስቶስ ዝነበሮ ግደ ኣስፊሕና ምርኣይና፣ ብዛዕባ እቲ ናትና ህይወትን ኣገልግሎትን ዝህልዎ ግደ ብዕምቆት ክንርዳእ፣ ከም ፍጹም ኣምላኽ ከነኽብሮን ክንግዝኦን የኽእለና። ኣስዒብና እምበኣር ኣብታ ኣካላ ዝኾና ቤተ ክርስቲያንን ከምኡውን ኣብቲ ናይ ውልቅና መንፈሳዊ ህይወትን ኣገልግሎትን ዘለዎ ግደ ክንድህስስ ኢና። 11.4 መንፈስ ቅዱስ ኣብ ቤተ ክርስቲያን። ኣቐዲሙ ብናይ ብሉይ ኪዳን ነቢያት ተነጊሩ እዩ። ዮኤል 2:8-29፣ ሕዝቅኤል 39:29፣ ኢሳያስ 44:3። ብዮሃንስ መጥምቕ ተኣዊጁ እዩ። ማቴዎስ 3:11፣ ማርቆስ 1:8፣ ይቕሬታ። ሳልሳይ፣ ብክርስቶስ ተስፋ ተዋሂቡ እዩ። ሉቃስ 24:49፣ ዮሃንስ 11:16-20፣ ከምኡውን ብዙሕ ጥቕስታት ኣለዎ። ራብዓይ፣ ኣብ ታሪኽ ብግብሪ ተፈጺሙ እዩ። ግብረ ሃዋርያት 2 ካብ 1 ክሳብ 4፣ ከምኡውን 33፣ ምዕራፍ 5:32፣ ምዕራፍ 8:17። እቲ ቁጽሪ እንተዘይተቐይሩ ኣብቲ መጽሓፍ እዩ። ብኩሎም ኣብ ምንታይ እዮም? ኣብ ግብረ ሃዋርያት እዮም ማለት እዩ። ከምኡውን ተወሳኺ ጥቕስታት ኣለዎ እዚ ርእስቲ፣ እዚ ንኡስ ኣርእስቲ እዚ። ሓሙሻይ፣ ንምእመናን ብዓለም ለኸ ደረጃ ምስ ክርስቶስ ሓደ ይገብሮም። እዚ ምስ ክርስቶስ ሓደ ይገብረና። ቀዳማይ ቆሮንቶስ 12:12 ክሳብ 13፣ ገላትያ 3:27-27፣ ኤፌሶን 4:3 ክሳብ 4። መራሕቲ ብምምዛዝን ምርሒት ብምሃብን ይመርሕ። ግብረ ሃዋርያት 20:28፣ 13:2 ክሳብ 4፣ 16:16። ሻውዓይ፣ ንኣገልገልቲ ሓይሊ ይህብ። ግብረ ሃዋርያት 1:8፣ 4:31፣ ብዙሕ ጥቕስታት ኣለዎ። ሓጢኣት ይቐልዕን ይቐጽዕን። ግብረ ሃዋርያት 5:1 ክሳብ 11፣ ግብረ ሃዋርያት 13:5-12። ብኡ ብኡ ኣብ ጥቓ እግሩ ወደቐት እሞ ነፍሳ ወጸት። እቶም ኣጉባዝ ምስ ኣተዉ ሞይታ ጸንሓቶም። ተሰኪሞም ኣውጺኦም ከኣ ኣብ ጥቓ ሰብኣያ ቀበርዋ። ግብረ ሃዋርያት 8:10። ግናኸ ኤልያስ ጠንቋሊ ስሙ ከምኡ ይትርጎም እዩ እሞ ነቲ ምስሌነ ካብ ምእማን ክኽልክሎስ ምእማን ክመልሶ ደልዩ ተቓወሞም። እቲ ጳውሎስ ዝተሰምየ ሳውል ግና መንፈስ ቅዱስ መሊእዎ ጠመቶ እሞ፣ ኣታ ኩሉ ተንኮልን ኩሉ ክፍኣትን ዝመልኣካ ወዲ ዲያብሎስ፣ ጸላኢ ኩሉ ጽድቂ፣ ነቲ ቅኑዕ መገዲ እግዚኣብሔር ካብ ምጥዋይሲ ካንዶ ኣይትዓርፍን ኢኻ? ሕጂ ኸኣ እንሃ ኢድ ጐይታ ኣብ ልዕሌኻ እያ፣ ክትዓውር ክሳዕ ግዜኡን ጸሓይ ኣይክትርእን ኢኻ በሎ። ብኡ ብኡ ኸኣ ጣቓን ጸልማትን ወደቐ። ኣብዝን ኣብትን እናተመላለሰ ኸኣ ኢዱ ሒዙ ዝመርሖ ደለየ። ሽዑ እቲ ምስሌነ ዝኾነ ርእዩ ብምህሮ ጐይታ ተገሪሙ ኣመነ። ሰርጊዮስ ጳውሎስ ማለት እዩ። ግብረ ሃዋርያት 13 ካብ 8 ክሳብ 12። ውህበት መንፈስ ቅዱስ ብጣዕሚ ኣገዳሲ ርእስቲ እዩ። ምዕራፍ 11 ቁጽሪ 4፣ ውህበታት መንፈስ ቅዱስ። መንፈስ ቅዱስ ውህበታት ክዕድል ከሎ ንውልቀ ሰባት እዩ ዝህብ። ቀዳማይ ቆሮንቶስ 12፣ 11፣ 18፣ ሮሜ 12፣ 3 ክሳብ 4፣ ኤፌሶን 4:7። እንተኾነ ነቲ ውልቀ ሰብ ተዋሂቡ ማለት ንውልቁ ጥራይ ተዋሂብዎ ማለት ኣይኮነን። ነፍሲ ወከፍ ኣካል ናይቲ ሰብነት ንድሕነትን ንኣገልግሎትን ናይቲ ሙሉእ ኣብነት ተባሂሉ ዘሎ ተባሂሉ፣ ይቕሬታ፣ እንተኾነ ነቲ ውልቀ ሰብ ተዋሂቡ ማለት ንውልቀ ጥራይ ተዋሂቡ ማለት ኣይኮነን። ነፍሲ ወከፍ ኣካል ናይቲ ሰብነት ንድሕነትን ኣገልግሎትን ናይቲ ሙሉእ ሰብነት ተባሂሉ እዩ ዝስራዕን ዝሰርሕን። ውህበታት መንፈስ ቅዱስ ንውልቀ ሰብ ዝወሃቡ ድማ ንምህናጽ ናይታ ስጋ ክርስቶስ ዝኾነት ቤተ ክርስቲያን እዩ። ኤፌሶን 4:11-13፣ ቀዳማይ ቆሮንቶስ 4፣ ቀዳማይ ጴጥሮስ 4:10-11፣ ቀዳማይ ቆሮንቶስ 12 ካብ 14 ክሳብ 26። ስለዚ እቶም ንውልቀ ሰባት ዝተዓደሉ ውህበታት ንቤተ ክርስቲያን ዝተዋህቡ ውህበታት እዮም። ምኽንያቱ ቤተ ክርስቲያን ብዕጨ እምኒ ጥራይ ዘይኮነስ በቶም ምእመናን ኣእማን ዝምሰሉ ምእመናን ኣገልገልታ እያ ትህነጽ። 11.5.1 ዓይነት ውህበት ምድንጋጽ፣ ሮሜ 12:8፣ ምምራሕ ምምሕዳር፣ ሮሜ 12:8፣ ቀዳማይ ቆሮንቶስ 12:23፣ ሃዋርያት ቀዳማይ ቆሮንቶስ 12:28 ክሳብ 29፣ ኤፌሶን 4:11። ምልላይ መናፍስቲ፣ ቀዳማይ ቆሮንቶስ 12:10፣ ምምዓድ፣ ሮሜ 11:8፣ ይቕሬታ፣ ሮሜ 12:8፣ ቀዳማይ ቆሮንቶስ 14:26። ወንጌላውነት፣ ኤፌሶን 4:11፣ እምነት፣ ቀዳማይ ቆሮንቶስ 12:9፣ ቀዳማይ ቆሮንቶስ 13:2። ሻሙናይ ምሃብ ወይ ልግሲ፣ ሮሜ 12:8፣ ካልኣይ ቆሮንቶስ 13:3። ምፍዋስ፣ ቀዳማይ ቆሮንቶስ 12:9፣ 28:9። ምርዳእ፣ ምሕጋዝ፣ ቀዳማይ ቆሮንቶስ 12:28፣ 11። ቋንቋታት፣ ቀዳማይ ቆሮንቶስ 12:10። ብዙሕ ጥቕስታት ኣለዎ። መበል 12 ምትርጓም ቋንቋታት፣ ቀዳማይ ቆሮንቶስ 12:10 ክሳብ 30። ትንቢት፣ ሮሜ 12:6፣ ቀዳማይ ቆሮንቶስ 12 ቁጽሪ 10፣ ከምኡውን ብዙሕ ጥቕስታት ኣለዎ። ኣገልግሎት፣ ሮሜ 12:7፣ ቀዳማይ ጴጥሮስ 4:11። ምስትምሃር መጋቢነት፣ ሮሜ 12:7፣ ቀዳማይ ቆሮንቶስ 12:28፣ ከምኡውን ብዙሕ ጥቕስታት ኣለዎ። ቃል ፍልጠት፣ ቀዳማይ ቆሮንቶስ 12:8፣ ከምኡውን 13:2። ቃል ንባብ፣ ቀዳማይ ቆሮንቶስ 12 ቁጽሪ 8። መበል 18 ግብሪ ሓይሊ፣ ቀዳማይ ቆሮንቶስ 12 ቁጽሪ 20፣ 28ን 29ን። ኣምላኽ ድማ ናብ ማሕበር ቅድም ሃዋርያት፣ ካልኣይ ነቢያት፣ ሳልሳይ መምህራን፣ ደሓር ገበርቲ ሓይልታት፣ ደሓር ውህበት ምፍዋስ፣ ምርዳእ ድኹማት፣ ምምራሕ በበይኑ ዝኾነ ቋንቋታትን ሰርዐ። ቀዳማይ ቆሮንቶስ 12:28። ዘርዚርና ከም ዝረኣናዮ ውህበት መንፈስ ቅዱስ ብዙሓትን ኣዝዮም ኣገደስትን እዮም። ኣብ ዘበን ሃዋርያት እዞም ውህበታት እዚኣቶም ኣብታ ቤተ ክርስቲያን ይረኣዩን ይግልገለሎምን ነበሩ። ይግልገልሎምን ነበሩ። ኣብ ዘበንና ግና ብዘይካ ንሒደት ካብኣቶም እቶም ዝበዝሑ የለውን። እግዚኣብሔር መንፈስ ቅዱስ ኣይተለወጠን። ስለዚ እቲ ብመንፈስ ቅዱስ ዝኾነ ንውህበታቱ ከየስተሓፈረ ብልግሲ ዝህብ ኣምላኽ ህይወትና ኮነ ኣገልግሎትና ነታ ናይ ቀዳመይቲ ቤተ ክርስቲያን ክመስል ክረድኣና፣ ይቕሬታ፣ ዘርዚርና ከም ዝረኣናዮ ውህበታት መንፈስ ቅዱስ ብዙሓት ኣዝዮም ኣገደስትን እዮም። ኣብ ዘበን ሃዋርያት እዞም ውህበታት እዚኣቶም ኣብታ ቤተ ክርስቲያን ይረኣዩን ይግልገልሎምን ነበሩ። ኣብ ዘበንና ግና ብዘይካ ንሒደት ካብኣቶም እቶም ዝበዝሑ የለውን። እግዚኣብሔር መንፈስ ቅዱስ ኣይተለወጠን። ስለዚ እቲ ንመንፈስ ዝኾነ ንውህበታቱ ከየስተሓፈረ ብልግሲ ዝህብ ኣምላኽ ህይወትና ኮነ ኣገልግሎትና ነታ ናይ ቀዳመይቲ ቤተ ክርስቲያን ክመስል ክረድኣና ክንጽልን ኣካይዳና ድማ ከነጥዕን ይግብኣና ኢሉ። 11.5.2 ዕላማታት ውህበታት መንፈስ ቅዱስ። ንንጡፍ ኣገልግሎት ቤተ ክርስቲያን ይወሃቡ። ቀዳማይ ቆሮንቶስ 14:26፣ ቀዳማይ ጢሞቴዎስ 4:14፣ ካልኣይ ጢሞቴዎስ 1:6። ካልኣይ፣ ንምህናጽ ስጋ ክርስቶስ ቤተ ክርስቲያን ይወሃቡ። ማለት ንምህናጽ ስጋ ክርስቶስ ምስ በለ ቤተ ክርስቲያን ይወሃቡ። ሮሜ 12 ቁጽሪ 3ን 6ን፣ ቀዳማይ ቆሮንቶስ 12፣ 12:27። ንሓድሕድካ ከተገልግለሎም ይወሃቡ። ቀዳማይ ጴጥሮስ 4:10። ንናይ ሓባር ጥቕሚ ይወሃቡ። ቀዳማይ ቆሮንቶስ 12:7። እቶም ቅዱሳን ነቲ ግብሪ ኣገልግሎት ሙሉኣት ክኾኑ ይወሃቡ። ኤፌሶን 4:11፣ 13። መንፈስ ቅዱስ ኣብ ውልቀ ህይወት። መንፈስ ቅዱስ ብደረጃ ሃገር ወይ እውን ብደረጃ ቤተ ክርስቲያን ይሰርሕ እኳ እንተኾነ፣ እቲ ዝዓበየ ስርሑ ግን ኣብ ህይወት ናይ ውልቀ ሰባት እዩ። ምኽንያቱ ውልቀ ሰባት እንተ ጥዕዮም ጥራይ ዘይኮነ፣ ውልቀ ሰባት እንተ ጥዕዮም ጥራይ እዩ ኣብታ ሃገር ኮነ ኣብታ ቤተ ክርስቲያን ደሓን ዝርከብ። ህይወቶም ዘይጠዓየ ውልቀ ሰባት ምስ ዝተኣኻኸቡ፣ ነቲ ውልቃዊ ጸገሞም ተደማሚሩ ካልእ ዝኸፍአን ዝዓበየን ጸገም እዩ ዝፈጥር። ስለዚ ድማ እዩ እግዚኣብሔር ንህይወት ውልቀ ሰባት ኣዝዩ ዝግደስን ዝጥንቀቕን። ሓጢኣት ናይ ሓደ እኳ ንምልእቲ እስራኤል ጎድአ። ኢያሱ 7:11፣ 26። ናይ ሓደ ዮናስ ዘይምእዛዝ ንባሕርን መርከብን ኣናወጸ። ትንቢት ዮናስ ምዕራፍ 1 ካብ 1 ክሳብ 16። ናይ ሓደ ኣዳም ዘይምእዛዝ ንኹሉ ዘርኢ ኣዳም ኣዕነወ። ሮሜ 5 ካብ 1 ክሳብ 21። ስለዚ ድማ ኣብ ሓደ ካባና ሓጢኣት ከይርከብ መጠንቀቕታ ተዋህበ። ከምቲ እግዚኣብሔር ብህይወት ውልቀ ሰባት ዝግደስ፣ ቤተ ክርስቲያን ድማ ልክዕ ከም ጎይታኣ ብዛዕባ ግደ መንፈስ ቅዱስ ኣብ ውልቀ ህይወት ናይ ምእመናን ኣገልግሎታ ኣዝያ ክትግደስ ይግባእ እዩ። ከምኡ ስለ ዝኾነ ድማ ብዛዕባ መንፈስ ቅዱስ ውልቃዊ ህይወትና ዘለዎ ግደ ብዕምቆትን ብስፍሓትን ክንምርምር፣ ከምኡ እውን ብመንጽር እቲ ዝተምሃርናዮ ሓቂ ንህይወትና ክንምርምርን ከነቕንዕን ይግብኣና። እምበኣር ኣስዒብና ቅድስቲ ቤተ ክርስቲያን ምልኣት መንፈስ ቅዱስ ከተረጋግጽ እትደልየሉ ምኽንያት ክንመሃር ኢና። 11.7 ምስጢረ ሜሮን ዝፍጸመሉ ዕላማታት። 11.7.1 ምልኣት መንፈስ ቅዱስ ንምርግጋጽ። ባዶነት ንህይወት እቲ ዝዓበየ ሓደጋኣ እዩ። ዝኾነ ሰብ መንፈስ ቅዱስ ዘይመልአ ባዶ ምስ ዝኸውን፣ በቶም ፍቓድ ዘይሓቱን ምሕረት ዘይብሎምን ኣጋንንቲ እዩ ዝመልእ። ካብዚ ከም ዝሰውረና። ማቴዎስ 12:43 ክሳብ 45። እዚ ኣርእስቲ እዚ እንድሕር ተመሊስና ርኢናዮ እንታይ እዩ ዝብል? መንፈስ ቅዱስ ካብ ሰብ ምስ ወፀ እዩ ዝብል። መንፈስ ቅዱስ ካብ ሰብ ምስ ወፀ ይኾልል እሞ ቦታ ይስእን። ኮሊሉ ኮሊሉ ቦታ ምስ ሰኣነ ናብታ ናይ ቀደም ቦታይ እስከ ክምለስ ኢሉ ተተመልሰ፣ ተሰሊማን ተኾስቲራን ትጸንሖ፣ ብዘይ ጾም፣ ብዘይ ጸሎት፣ ብዘይ ፍቕሪ፣ ብዘይ ስነ ምግባር ኢሉ። ሽዑ ካብኡ ዝገዱ ሸውዓተ ጋንንቲ ሒዙ ይመጽእ፣ ኣብቲ ሰብ ከኣ ይኣትዉ፣ ነቲ ሰብ ከኣ ዳሕራዩ ዝገደደ ይኸውን። ነዚ ወለዶ እዚ ከኣ ከምኡ ኮነ ኢሉ ጎይታ ብኣብነት ምሂሩ ኣሎ። ጎይታና መንፈስ ቅዱስ ንዘይብሉ ክርስትያን ወላዲ ምስ ዘይብሉ ዘኽታም ውላድ እዩ ዘነጻጽሮን ዘመሳስሎን። ዮሃንስ 14:18። ስለዚ ድማ መንፈስ ቅዱስ ክልእኽ ኣተስፈወ። ሉቃስ 24:49፣ ዮሃንስ 14:16፣ 20። ከምኡውን ብዙሕ ጥቕስታት ኣለዉ። ከምቲ ቃል ተስፍኡ ድማ መንፈስ ቅዱስ ንኣመንቲ ይመልኦም። ግብረ ሃዋርያት 2:4፣ 4:8፣ 6:3። ማለት ግብረ ሃዋርያት ምዕራፍ 2 ቁፅሪ 4፣ ምዕራፍ 4 ቁፅሪ 8፣ ምዕራፍ 6 ቁፅሪ 3። ተወሳኺ ጥቕስታት እውን ኣለዉ። መንፈስ ቅዱስ ኣብቶም ዝመልኦም ንዘለኣለም እዩ ዝነብር። ብሓጢኣት ምኽንያት ባዕላህና እንተዘየውፂናዮ፣ ብሓጢኣት ምኽንያት ገዲፍና እንተዘይከይዱ፣ ምስ ተዋህበ ኣይሕደግን እዩ። ምስ ተዋህበ ዘይሕደግ ጸጋ ኣለዎ። ንምምርማሩ ከዓ ናብኡ ዝቐርብ ዝኽእል የለን እንዳበሉ እዮም ኣቦታትና ዝጽልዩ። ዮሃንስ 16:17፣ ሮሜ 5:5፣ ብዙሕ ጥቕስታት ኣለዎ። መንፈስ ቅዱስ ኣብቶም ዝመልኦም ንዘለኣለም እዩ ዝነብር። እቶም ጸጋ መንፈስ ቅዱስ ዝመልኦም ነቲ ጸጋ ክዕቅብዎ እንተዘይክኢሎም ግና መንፈስ ቅዱስ ገዲፍዎም ይወፅእ። ኣብ ክንዲ መንፈስ ቅዱስ ከዓ ካልእ መንፈስ ይትካእ እሞ መወዳእትኦም ኣዝዩ ሕማቕ ይኸውን። ካብዚ ከምዚ ኣምላኽ ይሰውረና። መሳፍንቲ 16:20፣ ቀዳማይ ሳሙኤል 16:14፣ መዝሙር ዳዊት 51:11። 11.7.2 ፍረ መንፈስ ቅዱስ ንምፍራይ። መንፈስ ቅዱስ ከም ዝመልኣናን ኣባና ይነብር ከም ዘሎን እነረጋግጽ፣ ፍረ ናይቲ ዝመልአንን ማሕደሩን መቕደሱን ናይ ዝገበረንን መንፈስ ፍረን ባህርያትን ከነፍሪ ምስ እንኽእል ጥራይ እዩ። ይቕሬታ ክደግማ እየ። ፍረ መንፈስ ቅዱስ ንምፍራይ ትብል። መንፈስ ቅዱስ ከም ዝመልኣናን ኣባና ይነብር ከም ዘሎን እነረጋግጽ፣ ፍረ ናይቲ ዝመልኣናን ማሕደሩን መቕደሱን ናይ ዝገበረናን መንፈስ ፍረን ባህርያትን ከነፍሪ ምስ እንኽእል ጥራይ እዩ። መንፈስ ቅዱስ ሓዲሩካ እናሃለወ ኣንጻር ዝኾነ ንዕኡ ዘይግባእ፣ ዘይግዛእን ዘይጉህን ዓይነት ህይወት ክህልወካ ይከኣል እዩ። ኤፌሶን 4:30። ዋላ ነቶም ዓበይቲ ዝበሃሉ ውህበታት መንፈስ ቅዱስ ሂቡካ ክንሱ ገባር ጽድቂ ዘይኮነስ ገባር ዓመፃ ኮንካ ክትነብር ይከኣል እዩ። ማቴዎስ 7:21 ክሳብ 23፣ ቀዳማይ ቆሮንቶስ 3 ካብ 1 ክሳብ 10 ክሳብ 4። ናይዚ ዝዓይነቱ ህይወት ቀንዲ ኣብነትና ይሁዳ። ማቴዎስ 26:14 16፣ ዮሃንስ 12:4 ክሳብ 8፣ ዮሃንስ 13:2። ቅዱስ ዳዊት መንፈስ ኣምላኽ ከም ዘለዎ እዩ ከቢድ ጾታዊ ዓመፅን ቅትለትን ንጹህ ሰብን ዝፈጸመ። ቅዱስ ዳዊት መንፈስ ኣምላኽ ከለዎ እዩ ከቢድ ጾታዊ ዓመፅን ቅትለትን ንጹህ ሰብን ዝፈጸመ። መዝሙር ዳዊት 51:10ን 12ን። ስለዚ ናይ ኣምላኽ ሰብ ምዃንና፣ ናይ ውልቀ፣ ናይ ብሓቂ ዝደሓና ምዃንና እንፈልጥ ፍረ ናይቲ ሓዲሩና ዘሎ መንፈስ ቅዱስ ምስ እንፈሪ ጥራይ እዩ። ክርስቶስ እቲ ኣብ መወዳእታ ኣብ መንበር ፍርዲ ተቐሚጡ ዝፈርድ ጎይታ ብፍሬና ከም እንልለን ከም እነፍርይን ናይ ህይወትና እውን ንቁኑዓት ኮነ ንመስሓቲ ብፍሬኦም ከነለልዮም ከም ዝግባኣና ብግልጺ ነጊሩና እዩ። ማቴዎስ 7:12 20። ፍሬና ድማ እቲ እነንጸባርቆ ባህርያትን እቲ እንፍጽሞ ግብርታትን ዘጠቓልል እዩ። ናይ መወዳእታ ፍርዲ ድማ ብመሰረት ፍሬና ወይ ግብርና ምዃኑ ብንጹር ተገሊጹ ኣሎ። ካልኣይ ዜና መዋዕል 6:23፣ ኢዮብ 34:11፣ መዝሙር ዳዊት 62:12። መንፈሳዊ ፍረ ክንፈሪ ግድነታዊ ትእዛዝ እዩ። ማቴዎስ 3:8፣ ዮሃንስ 5:16፣ ያዕቆብ 3:17። ካልእ ብዙሕ ጥቕስታት እውን ኣለዉ። ዘይከነፍሪ ምዃን ንፍርዲ ኣሕሊፉ ዘውህበና እዩ። ዘይነፍሪ ምዃን ንፍርዲ ኣሕሊፉ ዝህበና እዩ። ከመይ ብዙሕ ፍረ እንተፈረኹም ኣቦይ በዚ ክኸብር እዩ፣ ደቀ መዛሙርተይ ከዓ ክትኮኑ ኢኹም ዝብል ተስፋ ኣሎና ኣብ ቃል እግዚኣብሔር። ስለዚ ዘይነፍሪ ምዃን ንፍርዲ ኣሕሊፉ ዝህበና እዩ። ማቴዎስ 3:10፣ 13:22፣ ሉቃስ 13:6። ነቲ ጻድቕ ፍረታት ምስ ዘይንፈሪ ሓጥእ ፍረታት ኢና እንፈሪ። ዘዳግም 32:32፣ ኢሳያስ 5:2፣ ሆሴዕ 10:1-3፣ ከምኡውን ናይ ሓዲስ ኪዳን ጥቕስታት ኣለዎ። ፍረ መንፈስ ቅዱስ። እቶም ፍረ መንፈስ ቅዱስ ዝበሃሉ እቶም ኣብ ገላትያ 5:22 ዘለዉ ጥራይ ኣይኮኑን። እንተኾነ ንኣብነት ኮይኖም ምእንቲ ከገልግሉና ንዓቶም ዘርዚርና ክንርኢ ኢና። ፍቕሪ ንኣምላኽን ሰብን። ስለ ቃላቱ እግዚኣብሔር ዝተመስገነ ይኹን። ናይ መዝሙር ግዜና ኣኺሉ ኣሎ። መዝሙር ዘሚርና ናብ ቃል እግዚኣብሔር ክንሰግር ኢና። ሕራይ ብመዝሙር ተዳለኹም እንተለኹም። ኣነ ኣለኹ ቦና። ሕራይ መዓዛ ሓብተይ። ሕራይ ይስማዕ ኣለኹ። እዛ ኢርፓደይ ዋላ? ይስማዕ ኣሎ፣ ይስማዕ ኣሎ። ሕራይ ኣብ ደገ እንደ ደለኹ። ይስማዕ ኣለኹ? እወ። ሕራይ ክብሪ ንኣምላኽ። ብስም ኣቦን ወልድን መንፈስ ቅዱስን ሓደ ኣምላኽ ኣሜን። ኣሜን። እንታይ ይሰኣነካ ድዩ እግዚኣብሔር ትብል መዝሙር። እንታይ ይሰኣነካ ድዩ እግዚኣብሔር? እንታይ ይሰኣነካ ድዩ እግዚኣብሔር? ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል፣ ቀሊል። እንታይ ይሰኣነካ ድዩ እግዚኣብሔር? እንታይ ይሰኣነካ ድዩ እግዚኣብሔር? ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል፣ ቀሊል። እንታይ ይሰኣነካ ድዩ እግዚኣብሔር? እንታይ ይሰኣነካ ድዩ እግዚኣብሔር? ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል፣ ቀሊል። እግዚኣብሔር ተመስገነ ይኹን። ቃለ ህይወት የስምዓልና ኣቦና። ኣሜን፣ ኣሜን። ቃለ ህይወት የስምዓልና መዓዛ ሓብትና። እንታይ ይሰኣነካ ድዩ? ካብቲ ባህሪ ናይ እግዚኣብሔር ሓደ እንታይ ይሰኣነካ ድዩ እግዚኣብሔር? ንእግዚኣብሔር ዝሰኣኖ የለን። ብርግጽ እግዚኣብሔር ዝሰኣኖ የለን። ኩሉ ዝኽእል፣ ኩሉ ዝገብር፣ ኣብ ኩሉ ቦታ ዝርከብ፣ ንኹሉ ዝፈርድ፣ ንኹሉ ዝምግብ፣ ንኹሉ ዝርሕርሕ እዩ። ዝሰኣነካ የለን። እስኪ ብቓል እግዚኣብሔር እስኪ ነሰንያ እዛ ጥቕሲ። ፍቓደኛታት ዝኾንኩም ዝኾንክን ቃለ ህይወት የስምዓልና። መኣዛ ሓብትና፣ መኣዛ ቅዱሳን ብድጋሚ እስኪ ብጥቕሲ ነሰንያ ነዛ መዝሙር። እንታይ ይሰኣነካ ድዩ እግዚኣብሔር? ነገር ኩሉ ኣብ ቅድሜኻ ቀሊል፣ ቀሊል። ስለዚ እግዚኣብሔር ኩሉ ከም ዝርከቦን ኣብ ቅድሚኡ ኩሉ ነገር ከዓ ቀሊል ከም ዝኾነን ኢና ብቓል እግዚኣብሔር ክንርኢ። እስኪ ፍቓደኛታት ዝኾንኩም ወይ ዝኾንክን ይስማዕ ኣሎ ድዩ? ይስማዕ ኣሎ። ሕራይ። እስኪ እንታይ ይሰኣነካ ድዩ እግዚኣብሔር? ብውሽጥና እግዚኣብሔር ኩሉ ዝኽእል፣ ኣብ ቅድሚኡ ከዓ ኩሉ ቀሊል ነገር ምዃኑ ምስ ተረዳእና፣ እምነትና ይዓቢ፣ ትውክልትና ይዓቢ፣ ትውክልትና ፍጹም ይኸውን። ጉዳይ እግዚኣብሔር ይፈልጦ እዩ። ጉዳይ እግዚኣብሔር ኣለዎ። እግዚኣብሔር ኩሉ ዝከኣሎ እዩ። ስለዚ እንታይ ይሰኣነካ ድዩ እግዚኣብሔር? ነገር ኩሉ ኣብ ቅድሜኻ ቀሊል ቀሊል። ኣቦና መዓዛ ዶ ክብል እሞ፣ ሶሪ ደኣ መንገዲ እየ ጸኒሐ እሞ፣ ኣንተ ጽቡቅ ገይረ። ሕራይ፣ ሕራይ፣ ጽቡቅ። ሕራይ፣ ሕራይ፣ ንእሽተይ ክገልጻ ተኾይነ፣ እዚኣ መዝሙር እዚኣ ኩሉ መዝሙር ኣምላኽ ብጣዕሚ ጥዑም እንድዩ፣ ኩሉ ከዓ ትርጉም ዘለዎን ዘረዳእካን ዝምህረካን እዩ። እንተኾነ ግን እዚኣ መዝሙር እዚኣ ብፍላይ ደብላ ግን እግዚኣብሔር ሲ ዝሰኣኖ የለን፣ ኣበይ ኔርካ ደይብል ኣምላኽ፣ ዋላ ሓንቲ ነገር ዝሕብኦ ዘየለ፣ ንዕኡ እንተ ደኣ ተወኪልካሲ እቲ ኩሉ ኣብ ህይወትካ ዘጋጥመካ፣ ኣብ ኩሉ ሚድያት ናይ ኣብ ዓለም ስጋዕ ዘለና ግዜ እንሪኦ እንሰምዖ፣ እሲ ኩሉ ነገር እከኣሎ ምዃኑ፣ እቲ ጭንቅን ሓሳባትን ሲ ብጀክኡ ክፈትሖ ዘይክእል። ምኽንያቱ ንሕና ከም ሰብ ንጭነቕ፣ ግን ክንዲ ኣድሪ ከዓ ክንውስኽ ስለ ዘይንኽእል፣ ኩሉ ነገር ዓለምና ሕጂ ልዕሊ ዓቕማ ኮይንዋ ኣሎ። ልዕሊ ዓቕምና እዩ ኩሉ ሓሳባት ዘሎ ኣብዚ ህይወት ናይ ዓለም ምልእቲ። ዓለም ምልእቲስ ሓደ ዓይነት ጭንቅን ሓሳባትን ዘለዎ ግዜ እዩ። ሕጂ እንታይ ደኣ ንሕና ሓሲብና ወይ ንሕና ተጨኒቕና ስለ ዓለም ተዛሪብና ክንውድኦ ኣይንኽእል ኢና። እንታይ ደኣ እስኻ ርአ፣ ዝሰኣነካ የለን። ነቲ ተጨኒቕዎ ዘሎ ህዝቢ ሲ እግዚኣብሔርና ክንጭነቕ ኣይፈትወናን እዩ፣ ኣይደልየናን እዩ። ግን ንዕኡ ዝሰኣኖ ስለ ዘየለ፣ ንኩሉ ነገር ናይ ህይወትና ይኹን፣ ናይ ዓለምና ይኹን፣ ናይ ሃገርና ይኹን፣ ናይ ቸርችና ይኹን፣ እቲ ዘሎ ዘጉህየና ዘበለ ንዕኡ እንተ ደኣ ገዲፍናሉ፣ ምኽንያቱ ዓቕሚ ስለ ዘይብልና፣ እስኻ ኢኻ ትኽእል እሞ፣ ንስኻ ግበሮ፣ ብመዓልቱ ኸዓ ክትገብሮ ኢኻ። ንዓኻ ድሕባኣካ የለን፣ ባሕርን ጣሕርን ኩሉ ትፈልጥ፣ ዓማጺ ትፈልጥ፣ ሓቀኛ ትፈልጥ፣ ብልቢ ዝልምነካ ትፈልጥ፣ ኩሉ ትፈልጥን ትገብርን ንስኻ ምዃንካ ኣሚንና፣ ነዚ ጉዳይ ናይ ሃገርና፣ ናይ ዓለምና፣ ናይ ቤተክርስትያንና፣ ናይ ህዝብና፣ ናይ ውልቂ ፕራይቨትና ዝኾነ ነገር እስኻ ኢኻ ትኽእሎ ኢለ እየ ዝትርጉማ እሞ፣ እግዚኣብሔር ዝተመስገነ ይኹን። ከምዚኣ ትርደአና ኣነ። ብጣዕሚ፣ ብጣዕሚ ጽቡቕ፣ ብጣዕሚ ጽቡቕ መኣዛ ቅዱሳን። ጽቡቕ ገሊጽኪዮ ኣለኺ፣ ናይ ብሓቂ ብሰፊሕ ተገሊጹ። እታ ናብታ ሕቶ ክምለስ ግን እንታይ፣ ነዛ መዝሙር ብጥቕሲ እስኪ ነሰንያ። መጽሓፍ ቅዱስ ልክዕ ትብኡ ተጠቒሱ ዘሎስ፣ እዚ መዝሙር እዚ ካበይ ኣምጺኣ ቤተክርስትያን ትጽልዮ? ኩሉ መዛሙርና መዘምራን ዝደረስዎ፣ ክኢላታት ዘወሃሃድዎ ገይሩ እዩ ዝመስሎ ዝበዝሕ ሰብ። ግን ምንጩ ካብ ቃል እግዚኣብሔር እዩ እሞ፣ እስኪ ምንጪ ካብ እግዚኣብሔር ሲ ነዚአን ክልተ ቃላት፣ ምኽንያቱ እንታይ ይሰኣነካ እግዚኣብሔር ምስ በለስ፣ ኩሉ ነገር ኣብ ቅድሜኻ ቀሊል። ምኽንያቱ መጽናዕቲ መጽሓፍ ቅዱስ እውን ንምሃር ስለ ዘለና፣ እስኪ ብቃል እግዚኣብሔር መሰረት ነሰንየን። ሕጂ እውን ክሓትት እየ ማለት እዩ። ቃለ ህይወት የስምዓልና መኣዛ ቅዱሳን ሓብትና። ኣሜን። ኣበ ቀሺ ናይ ጌታ ሓረገይ ነበር። ሕራይ። ሉቃስ 1:37። ብጣዕሚ ጽቡቕ። ቃለ ህይወት የስምዓልና። እስመ ኣልቦ ነገር ዘይሰኣኖ ለእግዚኣብሔር። ኣዴና ቅድስት ድንግል ማርያም ሓደ ልዕሊ ክውንነት፣ ልዕሊ ሕጊ ተፈጥሮ፣ ካብ ሕጊ ተፈጥሮ ወጻኢ ዝኾነ ብስራት ምስ ሓተታ፣ ኣነ ድንግል እየ። እዚ ትብሎ ዘለኻ፣ ኣነ ሰብኣይ ከይፈለጥኩ እዚ ትብሎ ዘለኻ ከመይ ኢሉ ይኸውን? ኢላ ምስ ሓተተቶ እንታይ ኢልዋ? እስመ ኣልቦ ነገር ዘይሰኣኖ ለእግዚኣብሔር። ንእግዚኣብሔር ዝሰኣኖ ነገር የለን። ስለዚ እዚኣ ካልኣይቲ እያ ትኸውን ማለት እዩ። ኣዴና ሳራ ምስ ሰሓቐት እውን፣ "እንታይ ኾንኪ ደኣ ትስሕቂ? ንእግዚኣብሔር ዝጨንቆ ነገር ኣሎ ድዩ?" ኢልዋ እዩ ማለት እዩ። ቃለ ህይወት የስምዓልና። እንታይ ይሰኣነካ ድዩ መሊሽና ኣለና። ሕጂ እንታይ ትተርፈና ኣለና? ኩሉ ነገር ኣብ ቅድሚኡ ወይ ኩሉ ነገር ኣብ ቅድሜኻ ቀሊል እዩ ትብል ከኣ ካብ ቃል እግዚኣብሔር ክንደሊ ኢና ማለት እዩ። እስኪ ኩላህና ንዋሳእ፣ ኩላህና ንዋሳእ። ነገር ኩሉ ኣብ ቅድሜኻ እንታይ እዩ? ቀሊል እዩ። ሕጂ ምስ ቃል እግዚኣብሔር ነፍስና ምስ ቃል እግዚኣብሔር ከነወሃህዳ፣ እቲ ንዝምሮ መዝሙር ምስ ቃል እግዚኣብሔር ከነወሃህዶ፣ እቲ ንጽልዮ ጸሎት ምስ እግዚኣብሔር ከነወሃህዶ፣ እቲ ንውጥኖ ዕለታዊ ስራሕና እውን ምስ ቃል እግዚኣብሔር ከነወሃህዶ። ምኽንያቱ ምስ ቃል እግዚኣብሔር ዝጻረር እንተኾይኑ፣ ምስ ቃል እግዚኣብሔር ዘይተወሃሃደ እንተኾይኑ፣ ናብ ዘይተደልየ ኣንፈት ይኸወስደና ማለት እዩ። ነገር ኩሉ ኣብ ቅድሜኻ ቀሊል። እንታይ ይሰኣነካ፣ እንታይ ይሰኣኖ ተመሊሳ ኣላ ማለት እዩ። ሕራይ ቅልጥፍ ቅልጥፍ ንበል። ኣነ ህይወት የቦና፣ ከመይ ኣምሲኹም? ሕራይ ህይወት ሓፍትና። እንደ ንእሽተይ ክፍትን፣ ምናልባት ብዙሕ ክስታይ ኣይገበርኳን፣ ግን ኣብ ዳዊት ምዕራፍ 9 እወ። እግዚኣብሔር ንዝደልዩኻ ኣይትሓድጎምን ኢኻ እሞ፣ እቶም ንስምካ ዝፈልጡ ኣባኻ ምዕቋቦም እዮም። እግዚኣብሔር ይመስገን። እግዚኣብሔር ይመስገን፣ ዓቢ ነገር እዩ። እቶም ንስምካ ዝፈልጡ ምዕቋቦም ኣባኻ እዩ፣ ዕቑቦኦም ንስኻ ኢኻ። ብጣዕሚ ዓቢ ነገር እዩ። እግዚኣብሔር ይመስገን። ምስታ ቃልና ምስታ ርእስና ክትከይድ ግን እንታይ ኢና ንብል ዘለና? ኩሉ ኣብ ቅድሜኻ እንታይ እዩ? ቀሊል እዩ። ኣብ ቅድሚ እግዚኣብሔር ኩሉ ቀሊል እዩ ዝብል ቃል ኢና ንደሊ ዘለና ማለት እዩ። ኦኬ። ኣብ ቅድሚ እግዚኣብሔር ሲ ኩሉ ቀሊል እዩ። ሕራይ እስኪ ኣፍና ዘይከፈትና ዘለና ኣፍና ንኽፈት። ኣብ ቅድሚ እግዚኣብሔር ኩሉ ቀሊል እዩ። ሕራይ ዝተዳለኹም እንተሊኹም ክቕበለኩም እየ። ዘይተዳለኹም እንተኾንኩም ከዓ ሓንቲ ቃል ክብል ክግደድ እየ ማለት እዩ። ሓንቲ ክፍትን ኣነ። ሕራይ ኢየሩሳሌም። እዚ መንግስቲ ኣምላኽ ሲ ከምዚ ተኾይኑስ መን ደኣ ክኣቱ እዩ ምስ በሎም ሲ ንእግዚኣብሔር ዘይከኣሎስ ምሻሎ ከመይ እየ ክብላ? ጽቡቕ ኣለኽ። ንእግዚኣብሔር ዝሰኣኖ ነገር የለን። መን ተባህለ ሲ ንእግዚኣብሔር ብሰብ ኣይከኣልን፣ ብእግዚኣብሔር ግን ኩሉ ይከኣል እዩ። እዎ። እወ፣ ናብታ ቀዳመይቲ ዛዝያ እምበር ጽብቕቲ፣ ብጣዕሚ ጽቡቕ። ዓቢ ምስጢር እዩ። ሕራይ ካልኦት? ቃለ ህይወት የስምዓልና ኢየሩሳሌም። የሩ። ኣብ ካልኣይ መጽሓፍ ነገስት ምዕራፍ 3 ቁጽሪ 18፣ እዚ ድማ ኣብ ቅድሚ እግዚኣብሔር ቀሊል እዩ እሞ ንሞኣባውያን ኣሕሊፉ ኣብ ኢድኩም ክህበኩም እዩ። እዚ ኣብ ቅድሚ እግዚኣብሔር ቀሊል እዩ። እንታይ እዩ ቀሊል? ንሳቶም ዝለመድዎ ደበና ቅድም ይመጽእ፣ ደበና ምስ ተኣኻኸበ በርቅን ነጉድን ይመጽእ፣ ሽዑ ዝናም ይዘንም። እዚ እቲ ዝለመድዎ እዩ ማለት። ሕጂ ግን እንታይ እዩ ዝብሎም ዘሎ? ኣብ ቁጽሪ 17 እግዚኣብሔር ከም ዝብል ኣሎ፣ ንፋስ ኣይትርእዩን፣ ዝናም እውን ኣይትርእዩን። እዚ ርባ ደኣ ባዕሉ ማይ ይመልእ እሞ ንዓኻትኩምን ንእንስሳኹምን ከብትኹምን ክትሰትዩ ኢኹም። ስለዚ እንታይ ኢልዎም? ኣብዚ ቦታ እዚ ጎዳጉዲ ኹዓቱ፣ ዒላ ኹዓቱ ኢሉ። ኣብ ቁጽሪ 16 ተሪእና፣ በለ ኸኣ እግዚኣብሔር ከምዚ ይብል ኣሎ፣ ኣብዚ ርባ እዚ ጎዳጉዲ ኣብ ርእሲ ጎዳጉዲ ኹዓቱ። ግዜ ክረምቲ ኣይኮነን፣ ማይ ዝናም ዝዘንመሉ ወቕቲ ኣይኮነን፣ ኣብ ሰማይ ዝረአ ደበና ኣይነበረን። ስለዚ ኣነጺሩ እንታይ እዩ ዝብሎም ዘሎ? ደበና ኣይትርእዩን ኢኹም፣ ነጉዲ ኣይትሰምዑን ኢኹም፣ በርቂ ኣይትስምዑን ኢኹም። ኣብዚ ቦታ እዚ ግን ጉድጓድ ኣብ ርእሲ ጉድጓድ ኳዓቱ። ብዘይ ደበና፣ ብዘይ በርቂ፣ ብዘይ ነጉዲ ንእግዚኣብሔር ዝናም ከዝንም፣ እዚ ኣብ ቅድሚ እግዚኣብሔር እንታይ እዩ? ኣብ ቅድሚ እግዚኣብሔር ቀሊል እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ምስ ታሪክ ኢዮሳፍጥ ዝተተሓሓዘ እዩ። እግዚኣብሔር ምእንቲ ባሪኡ ምእንቲ ኢዮሳፍጥ ኢሉ ዝገበሮ ዓብይ ረድኤት ኢና ንርኢ። ስለዚ ኣማኒ ንፋስ ክጥምት፣ ደበና ክጥምት ዘይኮነስ ብእምነት ክነብር፣ ደበና ኣብ ዘይረኣየሉ፣ ኣብቲ የሎን ዝበሃል እግዚኣብሔር ከም ዝህሉ፣ ኣብቲ ርሑቕ እዩ ዝበሃል እግዚኣብሔር ቀረባ ከም ዝኾኑ፣ ኣብቲ ዝተቐብፀሉ ኣብ ቅድሚ ኣምላኽ ተስፋ ከም ዘሎ ዓብይ ትምህርቲ እዩ ማለት እዩ። እዚ ኣብ ቅድሜኻ ቀሊል እዩ። ስለዚ ንኢያኢሮስ ነቲ መራሕ ቤት ጸሎት ኣይሁድ ጓልካ መይታ እያ ንመምህር ኣይተድክሞ ክብልዎ ከለዉ ዝገነዝዋ፣ ዝሓፀብዋ፣ ዝገነዝዋ፣ ዘራትዕዋ እዮም ኢሉ። ጎይታ ግን እንታይ ኢልዎ? እመን ደኣ ጓልካ ክትሓዊ እያ። ስለዚ ኣብ ቅድሚ እግዚኣብሔር እንታይ እዩ? ኣብ ቅድሚ እግዚኣብሔር ኩሉ ቀሊል እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣብ ናይ ጉባኤ ግዜና ኢና ዘለና። ምስ ናይ ሎሚ ኹን ምስቲ ዝሓለፍናዮ ዝኾነ ሕቶ ርእይቶ እንተሊና፣ እዚ ሒዝናዮ ዘለና ምስጢረ ሜሮን ካብቲ ሓድነትን ሰለስትነትን ማለት ህልውና ስላሴ ዘብርሃልና ዘረዳእና ስለ ዝኾነ ብዝተኻእለ መጠን ክንከታተሎ፣ እንተሓለፈና እውን ክንከታተሎ። ምክንያቱ እዚ እቲ መሰረተ እምነትና ማለት እዩ። ድሕሪ ጉባኤ ኒቅያ ዝተኻየደ ጉባኤ ብዛዕባ እዚ እዩ ነይሩ ማለት እዩ። ጉባኤ ቁስጥንጥንያ ብዛዕባ መንፈስ ቅዱስ እዩ ነይሩ እቲ ጉባኤ ማለት እዩ። ምክንያቱ ሊቀ ጳጳሳት መቅደኒዮስ መንፈስ ቅዱስ ፍጡር እዩ ስለ ዝበለ፣ መንፈስ ቅዱስ ትንፋስ ኣምላኽ እንተ ደኣ ኮይኑ፣ ትንፋስ ኣምላኽ ፍጡር እንተኮይኑ ከዓ ኣምላኽ ፍጡር እዩ ዝብል ሓደገኛ ዝኾነ መገዲ ስለ ዝሰዓበ ወይ ክሕደት ስለ ዘምፀ፣ ዓለማዊ ጉባኤ ቤተ ክርስቲያን እዩ ዝበሃል ማለት እዩ። ነብዚ ጉባኤ እዚ ተጋቢኦም ንመቅደኒዮስ ረቲዖም ምምላስ ምስ ኣበየ ብውግዘት ፈልዮም ነቲ ጸሎተ ሃይማኖት ብመንፈስ ቅዱስ ንኣምን ዝብል ካብኡ ኣብዚ ጉባኤ እዚ ዝተወሰኸ ብዛዕባ መንፈስ ቅዱስ እዩ። ስለዚ ሎሚ ክርስቲያን ኢና ዝብሉ ህልውና ስላሴ ዘይኣምኑ ንሰለስትነት ናይ እግዚኣብሔር ከዓ ብኻልእ ክሕደት ዝገልጹ ክርስቲያን ኢና በሃልቲ ብዙሓት እዮም ማለት እዩ። ስለዚ ንሕና ብዛዕባ ናይ እግዚኣብሔር ሓድነትን ሰለስትነትን፣ ብዛዕባ ናይ እግዚኣብሔር ወልድ ፍጹም ኣምላኽነትን ፍጹም ሰብኣውነትን ወይ ተሰጋውነትን ኣብዚ እቲ እምነት ኦርቶዶክስ ቤተክርስትያን ተሰሪቱ ዘሎ። ብቓል እግዚኣብሔር መሰረት ስለ ዝተሰረተ ከዓ ኦርቶዶክስ ማለት ቅኑዕ እምነት ማለት እዩ። ስለዚ ግዜ ጌርና ክንከታተሎ ደጊመ የዘኻኽር። ስለዚ ናይ ጉባኤ ግዜ ሕጂ እውን ካብቲ ግዜኹም ወስድ ኣለኹ። ሕቶ፣ ርእይቶ፣ ተወሳኺ ሓሳባት ተለና ንዓኻትኩም ገድፎ። መርጌታ ኣለኹ፣ ወይን ኣለኹ። ሕራይ ሃረገ ወይን። ብዛዕባ ናይ መንፈስ ቅዱስ እኒ ኣቦና ዳዊት እሲ መንፈስ ቅዱስ እንኮለካ እቲ እርኩስ መንፈስ ከመይ ገይሩ ብሓደ ክኸይድ ይኽእል እዩ ዝብል ይሓስብ ነይረ እሞ፣ ኦልሬዲ መንፈስ ቅዱስ ተዋሂብዎ ኣሎ ነይርዎ፣ ግን at the same time እርኩስ መንፈስ እውን ድርጊት ይገብር ነይሩ ማለት እዩ። ስለዚ ሲ ሓደ ክልቲኦም ከመይ ገይሮም ሰርቫይቭ ገይሩ ኢለ ይሓስብ ነይረ እሞ ምናልባት ተገልፁልና። ኣብ ሕጂ ክንሪኣ ፀኒሕና ኣብ ኤፌሶን 4:30፣ ኤፌሶን 4:30 ነቲ መዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህይዎ እዩ። ስለዚ እቲ ኣብ ውሽጥና ዘሎ መንፈስ ቅዱስ ፍሪዝ ይኸውን፣ ይጉሂ ማለት እዩ። ንሕና ነቲ ዝተዋህበና ጸጋ መንፈስ ቅዱስ ብግቡእ ምስ ዘይንነብረሉ ወይ ከዓ ነቲ ዝተዋህበና ጸጋ መንፈስ ቅዱስ የሕሊፍና ናብ ርኹስ ነገር ምስ እንጥቀመሉ፣ እቲ ኣብ ውሽጥና ዘሎ መንፈስ ቅዱስ እንታይ ይኸውን? የጉሂ። ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህይዎ እዩ። ስለዚ መንፈስ ቅዱስ ኣይገደፎን። መንፈስ ቅዱስ ስለ ዘይገደፎ ከዓ ንኽንሳሕ ሓይሊ ረኺቡ ማለት እዩ። ሕጂ ተን ፍልልየን ይሁዳ ንመንፈስ ቅዱስ ኣጉሂዎ እዩ። ጴጥሮስ እውን ንመንፈስ ቅዱስ ኣጉሂዎ እዩ ማለት። ሕጂ እቲ ፍልልዩ ግን እንታይ እዩ? ጴጥሮስ እቲ ኣብ ውሽጡ ዘሎ መንፈስ ኣምላኽ ምስ ኣዘከሮ፣ ፈጣሪኻ ክሒድካ፣ ነቲ ትማሊ ምሳኻ ክመውት እየ ዝበልካዮ ፈጣሪ ክሒድካ፣ ነቲ ንስኻ ክርስቶስ ወዲ ህያው ኣምላኽ ኢኻ ኢልካ ዝመስከርካሉ ኣብ ቂሳርያ፣ ሕጂ ግን ኣይፈልጦን ኢልካ ክሒድካ ኢሉ ምስ ኣዘኻኸሮ፣ ቀልጢፉ ኣብ ደገ ወፂኡ ኣምሪሩ በኸየ እዩ ዝብል። ስለዚ ኣጉሂዎ እዩ። ምስ ኣዘኻኸሮ ግን ብዙሕ ግዜ ሕጂ እቲ ዝኸፍአ እንታይ እዩ? ዘይበልዕ የለን ዘይጸግብ በኣሰ ይብል። እቲ እግዚኣብሔር ሸለል ዘይብሎ በደል መንፈስ ቅዱስ ከዘከረና ከሎ፣ ሕሊናና ከዘከረና ከሎ፣ እቲ ኣብ ኣእምሮና ዘሎ ቅኑዕ ዝኾነ ሚዛን፣ ሎሚ ተጋጊኻ፣ ሎሚ በዲልካ፣ ሎሚ በዲልኪ፣ ሎሚ ዘይግባእ ጌርኪ ክብለና ከሎ፣ ንሕሊናና ክንሰምዖ ኣለና እዩ። ስለዚ እዚ እቲ መንፈስ ኣምላኽ ከዘኻኽረኩም እዩ፣ ክምህረኩም እዩ። ነቲ ዝተምሃርኩሞ ከዓ እንታይ ክገብረኩም እዩ? ከዘኻኽረኩም እዩ። ኣብ ወንጌል ዮሃንስ ከዘኻኽረኩም እዩ። ሕጂ ነዚ ኢና ፂን ክንብሎ ዘለና። ብዙሕ ግዜ ኣብ ትምህርቲ ሃይማኖት እንታይ እዮም ዝብሉ? ንድልየታትካ ዕገቶ፣ ተቋፃፀሮ፣ ንሕሊናኻ ግን ስምዓዮ፣ ተኣዘዞ። ንድልየታትካ ዘበለ ኩሉ እንታይ ግበሮ? ተቋፃፀሮ፣ ዕገቶ፣ ንሕሊናኻ ግን ስምዓዮ፣ ተኣዘዞ እዩ። ስለዚ እቲ ፍልልዩ እዚ እዩ። መሊሰያ ኸውን ተስፋ ገብር ሃረገወይኒ ሓፍትና። እወ፣ ናይ ብሓቂ ዝገርም እዩ። ምክንያቱም እቲ ፅንንካ ዘይምስማዕ እዩ ዘለና ፀገም። ኩሉ ሻብ ዌክ ኣፕ ኮል ኣለና፣ ይዛረበና እዩ፣ ግን ኢግኖር እንዳገበርና ብባዕልና ክንምራሕ እንከለና እዩ እቲ ዓብዪ ፀገም ዝመፀና ዘሎ። እሞ ብእውነት ቃለ ህይወት የስምዐና እግዚኣብሔር፣ መንፈስ ቅዱስ ኣይፈለየና ካብ ኩሉና። ኣሜን ኣሜን። ክልተ ነገር ናይ ዳዊት ክንዝክር ከለና፣ ካብ ሳኦል ጨርቂ ምስ ቀንጠበስ ሕሊንኡ ወቅዖ እዩ ዝብል ንዳዊት። ዘፈር ክዳኑ ምስ ቆረፀ ጥራይ ማለት እዩ። ነቲ ህዝቢ ቁፀርዎ ኢሉ ምስ ቆፀረ ከዓ ልክዕ ነቲ ህዝቢ ክቆፅሮ ከሎን ከም ዝበደለ ተረዲዎ፣ ከም ዝኣበሰ ተረዲዎ ማለት እዩ። ሕራይ ካልእ ርእይቶ፣ ሕቶ፣ ተወሳኺ ሓሳባት? ንድልየታትና ንቆፃፀሮ፣ ንድልየታትና ንዓግቶ፣ ንሕሊናና ግን ንሰምዖ፣ ንእዘዞ። ስለዚ ኩሉ ግዜ ረጊፅናዮ እንተዘይከድና፣ ኩሉ ግዜ መንፈስ ኣምላኽ የዘኻኽረና እዩ። ንዓና ነቶም ፍጹማት ሰባት መንፈስ ቅዱስ ዝግለጸሎም መዳያት ብኣምሳል ርግቢ ከም ዝግለጽ ርኢና ነርና። ኣብቲ ማር ይስሐቅ መጽሓፍ፣ ናይ ኣቦታትና መጽሓፍ መነኮሳት፣ ብዙሕ እግዚኣብሔር ነቶም ከገልግልዎ ኢሎም ዝወፁ እሞ ዕንቅፋት ዘጋጠሞም ብብዙሕ መገዲ ከም ዝግለጽ ኣቐሚጦም ኣለዉ። ሓደ ኣቦ ብዙሕ ግዜ ኣብ መንፈሳዊ ከገልግሉ ጸኒሖም ምስ ተሓለሉ፣ ምስ ደኸሙ፣ ክንደይ ግዜ ኣብዚ ክደክም እየ፣ በቃ ሎምስ ኣኽለኒ ኢሎም ገዳሞም ገዲፎም ንከተማ ክወፁ ከለዉ፣ መንፈስ ቅዱስ ብምንታይ ተገሊጽሎም እዩ ዝብል? ብሓንቲ ንእሽቶ ጓል ጋመ ይብልዎ ኣቦታትና፣ ብሓንቲ ንእሽቶ ጓል ዝተቆነት፣ ዝተሓነነት ኣብ መገዲ ጸኒሓስ ቀቅድሚኦም ኣንጻሮም ትመጽእ ማለት እዩ። ሕጂ ዋ ኣንቲ ጓለይ ናበይ ደኣ ኣልኪ ይብልዋ እሞ፣ ዋ ዓለም ከም ጽላሎት ትሓልፍ፣ ከም ቆጽሊ ትረግፍ፣ ከም ትኪ ትበንን እያ እሞ ነዛ ዓለም እዚኣስ እንታይ ክነብረላ ኢለስ ናብ ምናኒ እየ ዝኸይድ ዘለኹ ምስ በለቶም፣ ዋ እዛ ሕፃን እዚኣ እኳ ሕጂ ሓደ ኢላ ትጅምሮ ዘላ፣ ኣነ ግዳ 30 50 ዓመት ኣገልጊለ እንታይ ደ ተሪፈናኒ ኢሎም ተመሊሶም ናብ በዓቶም። መንፈስ ቅዱስ ብኸምዚ እውን ተገሊጹ ነቶም ኣቦ ከም ዝኣረሞም ኣቦታት ኣቐሚጦም ኣለዉ። ስለ ቃላቱ እግዚኣብሔር ዝተመስገነ ይኹን። ህይወት ሓፍትና ኢድ ክልዕል ክለኺ። እዋ፣ ኣነ ከዓ ቁሩብተይ ከም፣ I don't know፣ ከም ሕቶ እውን ኣይኮነትን፣ ከምዚ ክትበርሃለይ ስለ ዝደለየ የንብብ ነይረ። ኣንተ ወይስ ኣብ ዮሃንስ ቁፅሪ 16 እታ ስራሕ መንፈስ ቅዱስ ካብ ፍቕዲ 5 ስጋዕ ቁፅሪ 15 የንብባ ነይረሲ፣ እንተንበብኳ ደሓን ድዩ ዋላ ኣይትነዊሓ? ደሓን ኣንብብያ ንሰምዓ። እወ፣ ስራሕ መንፈስ ቅዱስ። ሕጂ ግን ናብቲ ዝለኣኸኒ ክኸይድ ኣለኹ፣ ካባኻትኩም ከዓ ሓደ እኳ ናበይ ኢኻ እትኸይድ ኢሉ ኣይሓተተንን። እዚ ስለ ዝበልኩኹም ግን ልብኹም ጓሃየ፣ ጓሂ መሊኡ። ግናኸ እንተኸድኩ ከም ዝሕሸኩም ሓቂ እነግረኩም ኣለኹ። ኣነ እንተዘይከድኩስ እቲ መጸናንዒ ናባኻትኩም ኣይመጽን እሞ፣ እንተኸድኩ ግን ንዕኡ ክሰደልኩም እየ። ንሱ ምስ መጸ ኸዓ ንዓለም ብዛዕባ ሓጢኣትን ብዛዕባ ጽድቅን ብዛዕባ ፍርድን ክረትዓና እዩ። ብዛዕባ ሓጢኣት ብኣይ ስለ ዘይኣምኑ፣ ብዛዕባ ጽድቂ ናብ ኣቦይ ክኸይድ ኣለኹ እሞ ደጊም ኣይትርእዩንን ኢኹም፣ ኣይትርእዩንን። ብዛዕባ ፍርዲ ኸዓ ገዛኢ እዛ ዓለም እዚኣ ስለ እተፈርዶ። ዝነገርኩኹም ብዙሕ ካልእ ዘረባን ገና ኣሎኒ፣ ግናኸ ሕጂ ክትጸርዎ ኣይትኽእሉን ኢኹም። እቲ መንፈስ ሓቂ ምስ መጸ ግን ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እዩ እሞ፣ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቂ እውን ክመርሓኩም እዩ። ንሱ ካባይ ክወስድን ክነግረኩምን እዩ እሞ ንዓይ ከኽብረኒ እዩ። እቲ ናይ ኣቦ ዘበለ ኩሉ ናተይ እዩ። ስለዚ እየ ካባይ ወሲዱ ክነግረኩም እዩ ዝብል። ሕጂ እዚኣ ከንብባ ከለኹ ሲ እቲኣ ቁፅሪ 7 ቁርተይ ከተብርሁለይ ደልየ። ዝነግረና ዘሎ እቲ መንፈስ ክመፅእ ከሎ ሲ ናይ ፍቅርን ናይ፣ ብሰለስተ ወገን ፈሪዩ ክስታይ ገይርዋ ኣሎ። ሓንቲ ብዛዕባ ሓጢኣት፣ እቲ ሓጢኣት ዝገብር ንዕኡ ንዓይ ስለ ዘይተኣምኑ ክኸውን እዩ። ብቲ ሓንቲ ከዓ ፍርዲ፣ እቲ ሓንቲ ከዓ ፅድቂ። እታ ፅድቂ ከዓ ክስታይ ገይርዋ ኣሎ። እታ ንሳ ተረዲኣትን ግን ግናኸ እንተኸድኩ ከም ዝሕሸኩም ሓቂ እነግረኩም ኣለኹ። ኣነ እንተዘይከድኩ እቲ መፀናንዒ ናባኻትኩም ኣይመፅን እዩ እሞ፣ እንተኸድኩ ግን ንዕኡ ክሰደልኩም እየ። ሕጂ ኣብዚ እግዚኣብሄር እዩ ዝዛረብ ዘሎ ማለት እዩ፣ ንወዱ ክሰድድ። እዚኣ እያ ክስታይ ገይራትኒ ቁርተይ። እግዚኣብሔር ኣብዚኣ ቁርተይ ከተብርሁልና ደልየ፣ እቲ ናይ መንፈስ ኣሰራርሓ ቁርተይ። ኣብታ ኣርእስትና ኣብ ቁፅሪ 8 ዓባይ መወከሲ፣ ዘየስተውዓልና ዓባይ መወከሲ ኣምፂእኽልና ኣለኺ። እወ። ንሳ እንታይ እሱ ኸዓ? ንሱ ምስ መፀ ከዓ ንዓለም ብዛዕባ ሓጢኣት፣ ብዛዕባ ፅድቂ፣ ብዛዕባ ፍርዲ፣ ብዛዕባ ፍርዲ ንዓለም ክረትዓ። ንዓለም ክረትዓ እዩ። ስለዚ እንታይ እዩ እቲ ፅድቂ ክንገብር ከም ዘለና፣ ፅድቂ እንተጌርና በረኸት ከም ንረክብ፣ ፅድቂ እንተጌርና ሞገስ ከም ንረክብ፣ ፅድቂ እንተጌርና ዕረፍቲ ከም ንረክብ፣ ፅድቂ እንተጌርና ዘለኣለማዊ ዕረፍቲ ከም ንረክብ እንታይ ይገብር? የዘኻኽር፣ ንዓለም ክረትዓ ኢሉ። ማዕረ ማዕሪኡ ፍርድን ሓጢኣትን ኣቐሚጡሎ ማለት እዩ። ስለዚ ነፍሲ ወከፍ እዚ ኣብ ውሽጡ ኣሎ ማለት፣ ቅድሚ መምህር፣ ቅድሚ ካልእ ምርካቡ ሲ እግዚኣብሔር ነዚ ዝሃበና ኣሎ። ስለዚ እዘን መወከሲ እዚአን ቀንዲ ኣዘኻኺርክልና፣ ቃለ ህይወት የስምዓልና። እቲ ብሓፈሻ እቲ ኣነ እንተኸድኩ ይሕሸኩም፣ ኣነ እንተዘይከይደ መንፈስ ቅዱስ ናባኻትኩም ኣይመጽእን። ምክንያቱ መንፈስ ቅዱስ ኣብ ባሕሪ ዮርዳኖስ ክወርድ እንተ ደኣ ኮይኑ፣ ኣብ ምልኣት ዘበን እግዚኣብሔር ወልድ ካብ ቅድስት ድንግል ማርያም ተሰጊዩ 30 ዓመት ሕሊፉ ኣብ ትሕቲ ዮሃንስ ንኽጥመቕ ርእሱ ምስ ኣድነነ ኣብዛ ግዜ ጥራይ እዚኣ እዩ መንፈስ ቅዱስ ክወርድ ማለት። ኣብዛ ግዜ እዚኣ እዩ ኸዓ መንፈስ እግዚኣብሔር ኣቦ እቲ ዝፈትዎ ወደይ እሱ ንዕኡ ስምዖ ኢሉ ኣብ ባሕሪ ዮርዳኖስን ኣብ እምባ ደብረ ታቦርን ማለት እዩ። ስለዚ ኣነ እንተኸድኩ ይሕሸኩም። ስላሴ ብምንታይ ሰለስተ ይኾኑ፣ ብምንታይ ከ ሓደ ይኾኑ ኣብ ዝብል ብስም፣ ብግብሪ፣ ብኣካል ኢሉ እቲ ምስኣቶም ከሎ ጎይታ ኢየሱስ ክርስቶስ ምስኦም ኣሎ፣ ፈጣሪኦም ምስኦም ኣሎ፣ ምስኦም መምህሮም ምስኦም ኣሎ። ካልእ ዝኾኑሉ የብሎምን። ጎይታ ኢየሱስ ክርስቶስ ክዓርግ ከሎ ግን እንታይ እዩ ክስምዖም? ዘኽታምነት እዩ ክስምዖም። ስለዚ ዘኽታምነት ከይስምዓና ምእንቲ ንዓና እንታይ እዩ? ኣሃነ ዘኽታማት ክትኮኑ ኣይሓድገኩምን እየ። እዚ ተስፋ ክርስትና እኮ ዘኽታማት ክትኮኑ ኣይሓድገኩምን እየ። ስለዚ ምሳኻትኩም ዝነብር፣ ዘዘኻኽረኩም፣ ዝምህረኩም፣ ዘጸናንዓኩም መንፈስ ቅዱስ ክልእኸልኩም እየ። ስለዚ እንተኸድኩ ይሕሸኩ፣ ኣነ ከይከድኩ መንፈስ ቅዱስ ኣይመጽእን። በቲ ናህና ደረጃ ብመለኮታዊ ባህሪ እኮ ኩሎም ሓደ እዮም። ኣብ ኣብ ዘለዎ ወልድ ኣሎ፣ ወልድ ብዘሎ መንፈስ ቅዱስ ኣሎ። ሕጂ ንዓና እንታይ እዩ ዝብለን ዘሎን ኣነ ክኸይድ እየ ክብሎም ከሎ ብዙሕ ግዜ ተስፋኦም ይጽንቀቕ ነይሩ ማለት እዩ። ግን ኣነ ክኸይድ እየ፣ ከይደ ግን ዘኽታማት ኣይገድፈኩምን እየ፣ መንፈስ ክሰደልኩም እየ። በቲ መንፈስ ቅዱስ ከዓ ምሳኹም ኣለኹ፣ ንሱ ከዓ ኩሉ ተማሃርኩሞ ከዘክረኩም እዩ። ስለዚ እቲ ናይ ምስጢረ ስላሴ ብምንታይ ሰለስተ ኮኑ፣ ብምንታይ ሓደ ኮኑ፣ እንታይ ከግብሮም፣ እንታይ ከስሞም ኢላ ቤተክርስትያን ልክዕ ካብዚ ምዕራፍ እዚ ዘውፀቶ እዩ ማለት እዩ። መሊሰዮ ይኸውን ተስፋ ገብር። እወ ኣቦና፣ ቃል ኪዳን፣ ኣሚን፣ ቃል ህይወት የስምዓልና። ግን ኣብቲ 12 እውን ቁሩብ ተይተተብሉኒ፣ ዝነግረኩም ብዙሕ ካልእ ዘረባ ግና ኣሎኒ፣ ግና ኸ ሕጂ ክትፀርዎ ኣይትኽእሉን ኢኹም ክብል ከሎሲ ንምንታይ ማለተይሲ ምስኡ እንድዮም ነይሮም፣ እቲ ክነግሮም ዝከኣለ ዘይነገሮም ንምንታይ እዩ? ክፀርዎ ኣይክእሉን ኢኹም ኢልዎም እሞ ኣብዚኣ ከዓ ቁርተይ ሞቱን ተሽሙ ክነግሮም ኣይክእልን። ዓቕምና ይፈልጥ እዩ እግዚኣብሄር። ንስኻትክን እኳ ኣዴታትና እግዚኣብሄር ዘምሃረክን ኣሎ። ከምዚ ሕጂ ዋላ ዶክተራትን ነርስታትን ከይመፁ ከለዉ ሲ ቆልዓ ኣበየናይ ግዜ ማይ ይጅምር፣ ኣበየናይ ግዜ ፈሳሲ ይወስድ፣ ምስኡ እንተላ እኳ ታደ ግን ኣብ ዕለቱ ብሰስ ሰዓቱ እያ ማለት እዩ። ሕጂ እንታይ እዩ ዝብሎም? መጀመርያ ክልእኮም ከሎ ኣብ ግዜ ኣገልግሎት እንታይ ኢልዎም? ብመገዲ ኣህዛብ ኣይትኺዱ፣ ናብ ሃገር ሰማርያ ከዓ ኣይትእተዉ ኢልዎም። ምክንያቱ ሽዑ ክኣስርዎም ክጭፍጭፍዎም ከለዉ ንዕኡ ዝፃወር ፀጋ ኣይተቐበሉን ማለት እዩ። ካብ ላዕሊ ሓይሊ ምስ መፀ ግና ኢሉ፣ ካብ ላዕሊ ሓይሊ ምስ ተቐበልኩም፣ ካብ ላዕሊ ሓይሊ ከይተቐበልኩም ካብ ከተማ ኢየሩሳሌም ከይትወፁ ኢሉ። ብኣካል ስጋ ዝስራሕ፣ ብፍልጠት ስጋ፣ ብሓይሊ ስጋ፣ ብቅልፅም ስጋ ዝስራሕ ነገር መወዳእትኡ ውድቀት ጥራይ እዩ ማለት እዩ። ስለዚ መሪሕነት መንፈስ ቅዱስ፣ ረድኤት መንፈስ ቅዱስ ከይተቐበልና ክንስጉም ከም ዘይብልና ንዓና ንትምህርትና እዩ ማለት እዩ። ስለዚ ካብ ላዕሊ ሓይሊ ክሳብ ትቕበሉ ኣብ ከተማ ኢየሩሳሌም ጽንሑ፣ ካብ ከተማ ኢየሩሳሌም ከይትወፁ። ካብ ላዕሊ ሓይሊ ምስ ተቐበልኩም ግና ኢሉ፣ ሽዑ ኣብ ይሁዳ፣ ኣብ ኢየሩሳሌም፣ ኣብ ሰማርያ፣ ኣብ ኩሉ ዓለም መሰኻኽረይ ክትከኑኒ ኢኹም። ስለዚ ሕጂ ነቲ ደረጃ እዚ ኣይበቓዕኹሞም። እቲ ብቕዓት እዚ ዝመጽእ ብናትኩም ፍልጠት፣ ብናትኩም ብቕዓት ዘይኮነስ፣ ጸጋ መንፈስ ቅዱስ ምስ ተዋሃበኩም፣ በቲ ዝተዋሃበኩም ጸጋ መንፈስ ቅዱስ ገይርኩም ኢኹም ክትበቕዕዎ፣ ብኡ ገይርኩም ኢኹም ክትፈልጥዎ እዩ። ስለዚ እዚ ጸጋ እዚ መንፈስ ቅዱስ ምስ ተቐበለ ጴጥሮስ ብሓደ መዓልቲ 3000 ሰባት ኣጥሚቑ ኢልዎ ኣሎ ግብረ ሃዋርያት። እዚ ሓይሊ እዚ ምስ ረኸበ፣ እዚ ጸጋ እዚ ምስ ረኸበ፣ ብሓይሊ ሰብ ሓደ ሰብ ኣብ ሓደ መዓልቲ 3000 ሰባት ከጥምቕ ኣይክእልን። ዋላ ብታራ ስራሕ እንድሕር ርኢናዮ ማለት እዩ። ስለዚ ንሱ ከዘክረኩም ዝነግረኩም ብዙሕ ካልእ ዘረባ ግና ኣሎኒ፣ ግናኸ ሕጂ ክትጸርዎ ኣይትኽእሉን ኢኹም እሞ ሕጂ ኣይነግረኩምን እየ። ምክንያቱ ሕጂ ልዕሊ ዓቕምኹም ኣይኮነን። ልዕሊ ዓቕምኹም ክትፍተኑ ከዓ ኣይሓድገኩምን እየ። እታ መልእኽቲ ተንኪፈያ ክኸውን ተስፋ ገብር። ወቦና ብጣዕሚ thank you፣ ብጣዕሚ በሪሃትለይ፣ ቃል ህይወት የስማዓልና። ኣሜን። ኣቦ ንቁርብተይ ዶ ስታይ ከብል ሓሳብ ዘለኒ ክሊር ክገብሮም እንታይ? ሕራይ ጽቡቕ። እቲ ሕጂ ሲ ሽዑ ብሽዑ ኩሉ ብኡ ኩሉ ዝከኣሎ ኣምላኽ ስለ ዝኾነ at any second እቲ ዝወሃብን እቲ ዝግበርን ክገብር ምኸኣለ ነይሩ ይብል። ነገር ግን ንሕና ናትና ፕሮሰስ ብሂደት ስለ ዝኾነ ብሓንሳብ ኩሉ ነገር ዕብየት ስለ ዘይመፀና ንዕኡ ከርኢ ዶ ኾን ይኸውን እምበር፣ ከም ድላዩ at any time ኩሉ ክህቦምን ከዕብዮምን ምኽኣለ ነይሩ ይብል። ግን እቲ ናይ ሰብነት ፕሮሰስ ከምኡ እሱ ድዩ ንዓና ከርእየና ወይ ከምህረና ደልዩ ኢለ እሞ ምናልባት ተጋግየ እንተኾነ ተኣረመለይ። ብርግጽ ዓቕሊ ክምህረና፣ ትዕግስቲ ክምህረና፣ ምጽባይ ክምህረና፣ ነቲ ሕጊ ምክትታል ክምህረና። እንታይ ድያ ቤተ ክርስቲያን ኩሉ ግዜስ በበህቅ ልህቀ፣ ከም ኣምላኽነቱ ሲ 9 ወርሒ ን5 መዓልቲ ናብ ማህፀን ድንግል ክነብር የድልዮ ድዩ? ከም ኣምላኽነቱ ከም ትስብእቱ ግን ከም ፍጹም ሰብ ፍልክ ከምቲ ኩሉ ሰብ በጀካ ሓጢኣት ማለት እዩ። በጀካ ሓጢኣት፣ ከም ኩሉ ሰብ በተዓባብያ ሰብ ዓበየ ይብሎ ማለት እዩ። ስለዚ ንዓና ነዚ ኩሉ ነገር ክምህረና እምበር ንእግዚኣብሔር ዝሰኣኖ ነገር ከም ዝበልናዮ ብሓንቲ ደቂቕ ክገብሮ ክእል እዩ። ቃለ ህይወት የስማዕለ። Thank you ኣቦና። ኣሜን ኣሜን። ንኩላህና ቃለ ህይወት የስማዓልና። ሕራይቶም ዘይተሳተፍና ከዓ ንሳተፍ። ቁሩብ ደቃይቕ ኣለዋና፣ 4 ደቂቕ ዝኾና ንግዜ እንጠቐመለን። ብድሕሪኡ ኣቦና ቃለ ምዕዳን ሂቦም ብጸሎት ክዓጹልና እዮም። እንተሊኹም ግን ክቕበለኩም፣ ክቕበለክን። ሕራይ ምሕረቲ ክሓትት ዶ ኣነ ዘይተረዳእትንላ? ይከኣል እዩ፣ ሕራይ። ሕራይ። እሺ፣ ኣነ ኣብዚኣ ናይ መንፈስ ቅዱስ ኣብ ውልቀ ህይወት እወ። ይቋራረጽ ኣሎ እባ ቁሩብ። ሓጢኣት ሓደ ኣካል ንምልእታስ፣ ሕጂ ናይ ሓደ ዮናስ፣ ስለዚ ድማ ኣብ ሓደ ካባና ሕጂ ኣብታ እንትን መጥፎ ነው። ይስማዓኩም ኣሎ? ሕጂ ይስማዕ ኣሎ፣ ይስማዕ ደለኹ? ይቆራረጽ ኣሎ፣ ግን ይስማዕ ኣሎ ሕጂ ደሓን። ቀጽሊ። ሕራይ፣ ሕራይ። ሕጂ ኣብታ ናይ፣ ናብ ዕብራውያን 12:13፣ ብናይ ዓለም ደኣ ስታይል እያ ከይከውን እምበር፣ እንታይ ይብል? ኣቱም ኣሕዋተይ ሎሚ፣ ኩሉ ኢሉ ምስ ወደአስ፣ ግዜ ከይወስድ ኢለ እየ። ሕራይ። ሕጂ ነቶም ኣብቲ ግብፂ ኣብ በረኻ ዝተረፉ፣ ኣብኡ ዝተቐብሩ፣ እቶም ሕማቕ ዝገበሩ፣ ንኣምላኽ ዘይኣምኑ ኮይኖም፣ እቶም ጽቡቕ ዝገበሩ ግን ነታ ኢየሩሳሌም ክርእይዋ ከኣሉ ይብል እሞ፣ ምናልባት ብዓለም ርእያ ከይከውን ሲ፣ ሕጂ ናህና ኩሉ ነገር ዝኸውን ሲ ብሓደ ብክልተ ሰብ፣ ሓጢኣት እንድሕር ኮይኑስ፣ እዚ ኩሉ ሰብ ኣብ በረኻ ኣብ ገለ ዝውዳእ ደሎ፣ ዝሓልቕ ደሎ ሲ፣ ናቱ ዶ ይኸውን? ሕጂ እዚኣ ክልቲኣ ተተሓሒዛስ፣ ስለምንታይ ኣምላኽ ሲ ርህሩህ እዩ እሞ፣ ስለምንታይ እዚ ኾነ ኢለስ፣ ቁሩብ ሕቶ ኣለኒ። እግዚኣብሔር ይመስገን። ኣቱም ኣሕዋተይ፣ ሎሚ ክበሃል ከሎ ኣብ ጸጽባሕ ንሓድሕድኩም ተመዓዓዱ እምበር፣ ሓደ እኳ ካባኻትኩም ሓጢኣት እናዓሸወ ከይተርፍ እሞ፣ ምናልባሽ ኣብ ሓደ ካባኻትኩም ካብ ህያው ኣምላኽ ዘርሕቕ እኩይ ዘይኣምን ልቢ ከይህሉ ተጠንቀቑ። ሕጂ እንታይ እዩ? ነንሓድሓድና ክንመዓዓድ፣ ነንሓድሓድና ክንደጋገፍ፣ ብቐንዱ ኸኣ ሓጢኣት እንዳዓሸወና፣ ኣብ ጽድቂ ዘለና እንዳመሰለና ከይንኸይድ፣ እታ መልእኽቲ እሳ እንተኾይና፣ እታ ዕብራውያን 3:12 ሒዝያ ዘለኹ፣ ካብ ህያው ኣምላኽ ዘርሕቕ እኩይ ዘይኣምን ልቢ ከይህሉ ተጠንቀቑ። ምኽንያቱ ብዓይኖም ሪኦም እዮም፣ ባሕሪ ጨዲዱ ከሳገሮም ሪኦም፣ መና ካብ ሰማያት ሕብስቲ መላእኽቲ በሊዖም፣ ኩሉ ረድኤት ኣምላኽ ሪኦም፣ ግን ብእምነት ጠጠው ክብሉ ይከኣሉን። ምራኽ ጣዖት ሰሪሖም ነቲ ኩሉ ሳዕቤን ኣምጺኦም። ስለዚ እዚ ኩሉ ዝተጻሕፈ ንትምህርትና እዩ ዝተጻሕፈ ኢልዎ ኣሎ ኣብ ሮሜ። ስለዚ እዚ ቃል እዚ እንታይ እዩ ዘተሓሕዘና፣ ዘረዳኣና? ኣብ ጽድቂ ኣለና እንዳበልና ሓጢኣት ከይዕሽወና፣ ኣብ ክሕደት ከይንህሉ። ምስ ጉዳይ ሃገርና እንተተሓሒዝናዮ ኸ ከመይ ይመስል እንተ ደኣ ኢልና፣ ብሓፈሻ ዓስቢ ሓጢኣት ሞት ኢልዎ ኣሎ። ዓስቢ ሓጢኣት ሞት እዩ። ውህበት ጸጋ እግዚኣብሔር ግን ብጎይታና የሱስ ክርስቶስ ናይ ዘለኣለም ህይወት እዩ። ስለዚ ሓጢኣት ዝገብር ዘበለ ኩሉ ባርያ ሓጢኣት እዩ ይብሎ ኣሎ ማለት እዩ። ስለዚ ሓጢኣት እንዳገበርና ከለና፣ ኣበሳ እንዳገበርና ከለና ምሕረት ክንጽበ ኣይንኽእልን ኢና። ምኽንያቱ እግዚኣብሔር ከዓ ስለዚ ከዓ እዩ "ተመለሱ እሞ ኣነ ክምለሰኩም" ኢሉ። ምናልባት እታ ሓሳብ ሒዘያ እንተኾይነ ማለት እዩ። ብሓፈሻ እዚ ስለ ዝኾነ እዚ ናይዚ ውፅኢት እዩ ክንብል ዓቕምና ድሩት እዩ። ግን ኩሉ ግዜ ውፅኢት ሓጢኣት ግን ዓስቢ ሓጢኣት ግን ሞት እዩ። መሊሰያ ክኸውን ተስፋ ገብር። ምሕረት ሓብትና። እወ፣ ቃለ ህይወት የስምዓልና። ኣሜን። ንኩላህና ቃለ ህይወት የስምዓልና። ሳሙኤል ሓውና ኢድካ ሓፍ ኣቢልካ ኣለኻ። ናይ ሕጂ ድዩ ናይ ዓንተበይ? ናይ ሕጂ ይኩን። ሓራይ፣ ሓራይ፣ ይሰምዓካ ኣለኹ። ቀጽል። ያ፣ ኣብዛ ናይ ዓይነት ውህበታት ትብል፣ እቲ ውህበት ድወሃብ ንቤተ ክርስቲያን ንምህናጽ እዩ። ንምህናጽ ቤተ ክርስቲያን ክሳብ ዝኾነ ኣብታ ገጽ 399 ከዓ እንታይ ክንመሃር ጸኒሕና ሲ፣ እቲ ውህበታት ሲ ብጀካ ሒደት እንተዘይኮይኑ ሲ ዳርጋ ከምታ ናይ ቀዳመይቲ ቤተ ክርስቲያን ሲ ከምዘየለ፣ እቲ መንፈስ ቅዱስ ከዓ ኣይልወጥን እዩ። እቲ ሽዑ ዝነበረ ሕጂ ኣሎ ማለት እዩ። እግዚኣብሔር መንፈስ ቅዱስ ኣምላኽ ከም ምዃኑ መጠን ሕጂ ሲ ኣብዚ ሕጂ ዘሎ ቤተ ክርስቲያን፣ ኣብዛ ሕጂ ዘላ ቤተ ክርስቲያን ሲ ብፍላይ እቲ ንምህናጽ ዝጠቅም ነታ ቤተ ክርስቲያን ሲ እሞ እቲ መንፈስ ቅዱስ ብምጉሃይና ዶ ክኸውን ይኽእል ወይስ ካብ ምንታይ ክኸውን ይኽእል? ምናልባሽ ብፍላይ ምስ ካልእ ኣረኣኢኻ ምስዘን ካልኦት ኣሕዋት ቤተ ክርስቲያናት ዋላ ዘን ካልእ እምነታት ክትሪኦም ከለኻ እቲ ቋንቋ ሲ ብዝተፈላለየ መንገዲ ሰብ ክርድኦ ዘይክእል ትርኢ እንዲኻ። ሕጂ እቲ ንምህናጽ ቤተ ክርስቲያን ክሳብ ዝኾነ ግን ብኸመይ እዚኣ ብፍላይ ዘየለስ ኣሎ ማለት እዩ። ሕጂ ኣብዚ ዘለናዮ ከምዚ ክንመሃሮ ዝጸናሕና ሕጂ እዚኣ እንታይ ትብሉና? እግዚኣብሔር መስገን። ኣብ ዝሓለፈ ግዜና ብዛዕባ ውህበታት መንፈስ ቅዱስ ዘለናዮ ግዜ ሲ ብዙሓት ነቲ ኣብ ውሽጦም ዘሎ ዝተዋህቦም ጸጋ መንፈስ ቅዱስ ከየለለይዎ ዝነብሩ ኣለዉ። ብዙሓት ከዓ ጸጋ መንፈስ ቅዱስ ዘይብሎም፣ ውህበታት ዘይብሎም ክንሱ ወይ ከዓ ናይ ካልእ መንፈስ ባሮት እናሃለዉ ክንሱ ጸጋ መንፈስ ቅዱስ ከም ዘለዎም፣ ብመንፈስ ቅዱስ ንዛረብ ኢና፣ ብመንፈስ ቅዱስ ከነጠመቕኩም ኢና፣ ብቋንቋታት ሓድሽ ቋንቋ ክንምህረኩም ኢና እንዳበሉ ካብቲ ቀንዲ ነቲ ህዝቢ ዘስሕትሉ ዘለዉ ዘመን እዩ። ኣብ ዝሓለፈ ግዜና፣ ኣብ ዝሓለፈ ብዛዕባ ውህበታት መንፈስ ቅዱስ ሲ ብዙሓት ነቲ ውሽጦም ዘሎ ውህበት ከየለለይዎ ይነብሩ። ብዙሓት ከዓ ውህበት ዘይብሎም ክንሶም ውህበት ከም ዘለዎም ኮይኖም ዘታልሉን ዝታለሉን ብዙሓት እዮም ኢሉ። ስለዚ እቲ መንፈስ ቅዱስ ኣይልወጥን እዩ። እቲ ጸጋ መንፈስ ቅዱስ፣ ውህበታት መንፈስ ቅዱስ ኣሎ። ቤተክርስትያን ክትጥቀመሉ ይግባእ። ነቲ ናይ መንፈስ ቅዱስ ዘይኮነ ግን ብስም መንፈስ ቅዱስ ዝመስል ንደቂ ቤተክርስትያን ንምስሓት ዝግበር ዘሎ ዘብዘብ ከዓ ቤተክርስትያን ግቡእ መዕገቲ ክትገብረሉ ይግባእ ማለት እዩ። መሊሰያ ኸውን ተስፋ ገብር ሳሙኤል ሓውና። ያ፣ ተረዲኣትኒ መርጌታ። ሕራይ ግዜና ኣኺሉ ኣሎ። ኣቦና ኣበይ ቀሺ ወልደ ትንሳኤ ቃለ ምዕዳን ገይሮም ብጸሎት ክዓጽውልና ነቦና ኣበይ ቀሺ ወልደ ትንሳኤ ናብ ኣውደ ምህረት ብኽብሪ ይዕድም። ሕራይ ኩልኹም ኣቦታትን ኣዴታትን ኣሕዋትን ኣሓትን ከመይ ውዒልኩም? ከመይ ቀኒኹም? ሰላም እግዚኣብሔር ንዓኻትኩም ይኹን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ነቦና ነቦይ መርጌታ ድማ ቃለ ህይወት የስምዓልና። ንሕና ድማ ሰሚዕና ተማሂርና ፍረ መንፈስ ቅዱስ ክንፈሪ ድማ እግዚኣብሔር ይርዳኣና። እቶም ኩልኹም ኣብዚ ኣገልግሎት ተሳቲፍኩም ዘምሰኹም ኣሕዋትን ኣሓትን ድማ እግዚኣብሔር ኣገልግሎትኩም ይቀበል። ኣብታ 11.7.2 ፍረ መንፈስ ቅዱስ ንምፍራይ ትብል ንኡስ ኣርእስቲ፣ ካብተን ተዘርዚረን ነበረ ሓንቲ እንታይ ትብል ነራ? መንፈሳዊ ፍረ ክንፈሪ ግድነታዊ ትእዛዝ እዩ። መንፈሳዊ ፍረ ክንፈሪ ግድነታዊ ትእዛዝ እዩ። ካብ እግዚኣብሔር ዝመጽእ ኩሉ ሸለል ዝበሃል ወይ ድማ ተደልየ ገብሮ፣ ተደልየ ድማ ኣይገብሮን፣ ተደልየ ጥቀመሉ፣ እንተደለኹ እውን ኣይጥቀመሉን ክንብል ኣይንኽእልን ኢና። ኩሉ ብእግዚኣብሔር ዝመጽእ ወይ ዝወሃበና ግድነታዊ ትእዛዝ እዩ። እምበኣር ፍረ መንፈስ ክንፈሪ ግድነታዊ ትእዛዝ እዩ። ኣብ ወንጌል ዮሃንስ ምዕራፍ 15 ቁጽሪ 16፣ "ኣነ ሓረኹኹም እምበር ንስኻትኩም ኣይሓረኹምንን፣ ክትከዱን ፍረ ክትፈርዩን ፍሬኹም ነባሪ ክኸውን ነቦይ ብስመይ ዝለመንኩሞ ዘበለ ምእንቲ ክህበኩም ነዚ መደብኩኹም።" ክብርን ምስጋናን ንኣምላኽ ይኹን። ኣነ ሓረኹኹም እምበር ንስኻትኩም ኣይሓረኹምንን። ከይመረጽናዮ ዝመረጸና፣ ከይጸዋዕናዮ ዝጸዋዓና፣ ከይደለናዮ ዝደለየና ኣምላኽና ክብርን ምስጋናን ንዕኡ ይኹን። ኣነ ሓረኹኹም እምበር ንስኻትኩም ኣይሓረኹምንን። ኣምላኽና ዝሓረየና፣ ኣምላኽና ዝጸውዓና፣ ኣምላኽና ዝመረጸና ንምንታይ እዩ? ኣብቲ ቃሉ እንታይ እዩ ዝብለና ዘሎ? ክትከዱን ፍረ ክትፈርዩን። እግዚኣብሔር ምኻን ዝበሃል ነገር የብሉን። እግዚኣብሔር ዝህበና ኩሉ ዝፈሪ፣ ፍሪኡ ድማ ክብሪ ዘለዎ እዩ። እሞ እቲ ኣነ ሓርየኩም እምበር ንስኻትኩም ኣይሓረኹምንን፣ ኣነ ዝሓረኹኹም ድማ እንታይ ክትገብሩ? ክትከዱ እሞ ፍረ ክትፈርዩ፣ ፍሬኹም ድማ ነባሪ ክኸውን። እምበኣር እቲ ዝሓረየና ክንከይድ ፍረ ድማ ክንፈሪ ኢሉ ካብ መረጸና፣ እዚ ፈትየ ገብሮ ጸሊአ ድማ ኣይገብሮን ኢልና ሸለል ክንብሎ ኣይንኽእልን ኢና። ስለምንታይ? እቲ መጸዋዕታ መጸዋዕታ ኣምላኽ፣ እቲ ሕርየት ሕርየት ኣምላኽ፣ እቲ ክንፈሪ ከም ዘለና ድማ ትእዛዝ ኣምላኽ ስለ ዝኾነ፣ ክትፈርዩን ፍረ ክትፈርዩን፣ ክትከዱን ፍረ ክትፈርዩን ፍሬኹም ድማ ነባሪ ክኸውን እዩ። እምበኣር እቲ ዝሓረየና ፍረ ክንፈሪ ክሰደና ከሎ፣ እቲ እንፈርዮ ፍረ ድማ እንታይ እዩ ዝብለና ዘሎ? ነባሪ ፍረ እዩ። እሞ ነባሪ ፍረ ስለ ዝፈረና ድማ ነቦ ብስሙ ዘበለ ክንልምኖ ከለና ድማ ክወሃበናሲ ነዚ እንታይ ገበርኩኹም? መደብኩኹም። ክብሪ ንኣምላኽ ይኹን። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ኣቦና ዝምህሩና ዘለዉ እዚ ኣርእስቲ እዚ ዓቢ ኣርእስቲ፣ እሞ ንሕና ድማ በቲ ዝወሃበና ሓይሊ መንፈስ ቅዱስ በቲ ክንፈርዮ ዝግብኣና እቲ መንፈስ ዝተላእኸና እቲ መንፈስ ዝተዓደለና ነባሪ ፍረ ክንፈርየሉ እሞ ዝለመናዮ ዘበለ ድማ ካብ ኣምላኽ ዘቐብል ወይ ዘውህብ ክኾነልና ክንእዘዞ ግዴታና እሞ ተኣዘዝቲ ይግበረና። ተኣዚዝና ፍረ ፈረይቲ ይግበረና። ተኣዚዝና ነቲ ዘይሓረናዮ ግናኸ ዝሓረየና ኣምላኽና ኮይንና ክንነብር ክንመላለስ ኣብ ቅድሚኡ ድማ ከይድና ነባሪ ፍረ ክንፈሪ እግዚኣብሔር ይሓግዘና። ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ። ከምዚ ንዓና ተዋሂብና ዘሎ ዕድል ቃሉ ንኽንመሃር ቃሉ ክንፈልጥ ድማ ነዚ መኣዲ እዚ ነዚ ትምህርቲ እዚ ዘይረኸቡ እግዚኣብሔር መማህራን ክህበልና ድማ ክንፅሊ ንሕና ድማ ነቲ እተዋሃበና ተጠቀምቲ ክንከውን እግዚኣብሔር ይርዳኣና። ብጸሎት ክንዓጹ ኩልና ሓንሳብ ሓፍ ንበል። ስመ ኣብ ወወልድ ወመንፈስ ቅዱስ ኣሃደ ኣምላክ ኣሜን። ከም ብሓድሽ ኩሉን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ሰላም እዛ ሓንቲ ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እቲ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዖን ኣለና። ኣብ ሰማያት ዘለኻ ንስኻ ሰላም ካብ ልዕሊ ነፍሲ ኩልና ሓድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣንን ብቅዱስ ስምካ ሰላም ሃቦም። ኣብ ዙርያና ንዘሎ መኳንንቲ ኣዛብካ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎራብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰካና ነታ ዝሃብካና ሰዓት ድማ ኣብ ዘዘለናዮ ኮይንና ቃልካ ክንመሃረላ ብቃልካ ሃገርና ድማ ንዓኻ ክንፈልጠላ ነዚ ዕድል እዚ ስለ ዝሃብካና ክብረን ምስጋናን ንዓኻ ይኹን። ኩሉ ክንመሃሮ ዘምሰና ድማ ምስ ህይወትና ዝወሃሃድ ህይወትና ዝልውጥ ኣብ ቅድሜኻ ፍረ መንፈስ ቅዱስ ኣፍርዩ ድማ ኣብ ሰማይ ገጽካ ዘርኢ ክኾነልና ንስኻ ሓግዘና። ቅዱስ እግዚኣብሔር ኣምላኽና እትህበና ሓይሊ መንፈስ ቅዱስ ናብ ሰማይ ክንጥምተሉ ዘለኣለማዊ ነገር ክንደልየሉ ብመንፈስ ዓቢና ድማ ሰማያዊ ሃገር ክንናፍቐሉ ንስኻ ሓግዘና። እዚኣ ኽራ እያ። ሓሚምና ጥዒና፣ ረኺብና ስኢንና፣ ሓሲምና ጥዒምና ትሕለፍ እያ። ናይ 70 ናይ 80 ዘመን እያ። እቲ ፍረ መንፈስ ቅዱስ ፈሪና ከምቲ ንስኻ ትደልየና ኮይንና ኣብዚ ምድሪ ተመላሊስና ተዳልይልና ዘሎ ግና ለዓለመ ዓለም ዘይብሉ ዘለዓለማዊ እሞ እዚ እንመሃሮ ዘለና ድማ ናብ ናይ ግዚኡ ንድሕሪት ዘጠምት ዘይኮነስ ናብ ናይ ዘለዓለም ዘጠምት ግበረልና። ናብ ናይ ዘለኣለም ዘጠምት ግበረልና። ናብ ናይ ዘለኣለም ዘጠምት ግበረልና። ቅዱስ እግዚኣብሔር ኣምላኽና ዝወለድናዮም የዕብየልና። ብሩኻትን ቅዱሳትን ግበረልና። ንዓኻ ዝፈርሑ ንዓኻ ዝኾኑ ግበረልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና ንህዝብና ንጎረባብትና ኣብ መንጎና ሰላም ሃበና። ንህዝቢ ሃገርናን ከባቢናን ዘሎ ውግእን ወረ ውግእን ድማ ንስኻ ግንሓልና። ይኣኽለኩም በለና። ብዓይኒ ምሕረትካ ጠምተና። ከም ምሕረትካ እምበር ከም በደልና ኣይትኺደና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንተ ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። አንትሙ አበው ካህናት ወአበው ዲያቆናት ጥዱን ሳድጉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ኢረሴን እስከ ቅዱሳን ሰማያት። እግዚኦ መሐረነ ክርስቶስ ዝመልአ 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ ዝመልአ 12። በእንተ እግዝእትነ ማርያም መሐረነ ክርስቶስ። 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 ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ብሩኽ ለይቲ ይግበረልና። ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ብሩኽ ለይቲ።